You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ክቡራን ሰማዕትና፣ ደሓን ዶ ቀኒኹም? እንሆ እምበኣር ሎሚ ምሸት መደብና መቐጸልታ ናይቲ ዝሓለፈ ወርሒ ንጋባእ ንዛተ ከም ደቂ ሓደ ሃገር ውሕጅ ከይመጸ መንገዲ ውሕጅ ጽረግ ከም ዝበሃል፣ ንሕና እቶም ኣብ ወጻኢ እንርከብ ኤሪትራውያን ኣብ መጻኢ ኤርትራ ዓቢ ግደን ከቢድ ጽልዋን ከም ዘለና ብምፍላጥ፣ ግዜኡ እዩ እምበኣር ብሓባር ክንዛተን ክንጋባእን ምእንቲ ድሕነት ህዝብን ሃገረ ኤርትራን። ኣቶ ኪዳነ ሓጎስ ዝሓለፈ ወርሒ ተንቲንዎ ነይሩ እዩ። ካብዚ ተበግሶ ንብዙሕ ዝበሉ ውልቀ ሰባትን ማሕበራትን ዓዲምና ነይርና። ይኹን እምበር ብዝተፈላለየ ምኽንያት ብምሃብ ከነቕርቦም ብዘይምኽኣልና ይቕረታ ንሓትት። ንጋባእ ንዑ ከም ኣሕዋት መጠን መጻኢት ኤርትራ ኣብ ዝገደደ ሕማቕ መጻወድያ ከይወደቐት እንከላ፣ ኤርትራ ለምዐት ጠፍአት ኣባናን ኣብ ኢድናን ስለ ዝኾነ፣ ንመያየጥ ደኣ ኢና እንብል ዘለና እምበር፣ ነቲ እትኣምኑሉ መትከልን ውድበን ገዲፍኩም ንዑ ኣብ ሓደ ንስመር ማለትና ኣይኮነን። ንጋባእ ውድበታትን መትከላታትን ውልቀ ሰባትን ብምኽባር፣ እስከ ብሓባር ናይ መጻኢት ኤርትራ ንዘራረብ። ንሕናኸ እንታይ ክነበርክት ንኽእል እዩ ዝብል ዘሎ። እስከ ብዛዕባ ቅዋም፣ ናይ ኤርትራን ኢትዮጵያን ሽግር ብኸመይ ይፍታሕ፣ መንእሰያት ካብ ሃገር ሃጽ ኢሎም ዝጠፍኡ ዘለዉ እንታይ ክንገብረሎም ንኽእል፣ ንሕናኸ እንታይ ክንገብር ይግብኣና፣ መጻኢት ኤርትራ እንታይ ክትመስል ኣለዋ፣ ሓድሽ ትውልዲኸ ብኸመይ ከነሳትፎም ክንበጽሖም ንኽእል፣ ሓድሽ ዝምድና ናይ ስዑድን ኤርትራን ኣበይ ገጹ የምርሕ፣ ዝምድና ምስ ኣህጉር ዓለም እንታይ ክመስል ኣለዎ፣ ኣብ ልዕሊ ኤርትራ ናይ እገዳ ውሳኔ ተወሲኑ ዘሎ ንኽልዓል እንታይ ግደ ከነበርክት ንኽእል? እዚ እዩ ናህና ግደ። እዚ ኸኣ እዩ ኣቶ ኪዳነ ሓጎስ ዝጽዕረሉን ዝደፍኣሉን ዘሎ። ብመጀመርያ ደንበ ተቃወምቲ እንተ ደኣ ናይ ብሓቂ ደለይቲ ሰላማዊ ለውጢ ኮይነን፣ ግዜኡ እዩ ሕጂ ፍልልየን ንድሕሪት ኣቐሚጠን ክዛተያ። ኣብ ኤርትራ እንተ ፈቲና፣ እንተ ጸሊእና፣ ወይ ብግዲ፣ ወይ ብውዲ፣ ወይ ብኣምላኽ ለውጢ ከም ዘይተርፍ ፍሉጥ እዩ። ይኹን እምበር፣ ንሕናኸ ቁሩባት ዲና? ኣብ ጎረባብትና ሃገራት ከም እንሪኦ፣ ከም በዓል ሊብያ፣ ከም በዓል ሶማል፣ ከም በዓል ግብጺ፣ ነቲ ዲሞክራሲ ዝብል ከይተቐረባሉ ስለ ዝጸንሓ፣ እንሆ ኣብዚ ብዓይንና ንሪኦ ዘለና ናይ ምቅታልን ናይ ምትሕራድን ደንበ ኮይና ኣለዋ። እሞ ንሕናኸ ንመጻኢ ኤርትራ ኣብ ከምዚ ዝኣመሰለ ነገር ንኸይትወድእ ቁሩባት ዲና? ካብዚ ተበግሶ ብድጋሜ ኣቶ ኪዳነ ንጋባእ ይብል። እስከ ጽን ኢልና ንስምዓዮ። ሕቶናን ርእይቶናን ከኣ ብ902፣ 494፣ 2487፣ 902-494-2487 ጌርና ብኽብረት ሕቶናን ነቕርብ። ብዝተረፈ፣ መንግስቲ ኤርትራ እዚ ገይሩ፣ እዚ ኣይገበረን እንዳበልካ ናይ ምስቁርቋር ዘተ ገዲፍና ብሓቂ ስረና ዓጢቕና ንጋባእ ንዘራረብ። ኣቶ ኪዳነ ብድጋሚ ምጻኻ ምስጋናይ ወሰን የብሉን። ኣነ እውን፣ ኣቶ ናዝ እንደገና ዓዲምካ በዚ ርእስቲ እዚ ንኽንመያየጥ ምግባርካ የቐንየልና። ንስኻ ነቲ ናይ ሬድዮ ናይ ፈነወ ማዕከንካን ዝምስገን እዩ። ነቲ ቀንዲ ሽግራት ናይ ኤርትራ፣ ንኤርትራውያን እንዳዓደምካ ብተኸታታሊ እስከ እንታይ ንግበር ምባልካ ዘይርሳዕ እዩ። ኣብ ታሪኽ፣ ተስፋ ገብር ታሪኽ ኤርትራ ብጽቡቕ ክዝክረካ ተሻቒልካ ኸዓ ማለት እዩ። ኤኒወይ፣ የቐንየለይ። ኦኬ፣ ቁሩብ ድምፅኻ ዓብ ምባል ከተድልየካ እያ። ኦራይት። ኣቶ ኪዳነ ንጋባእ ክትብል ከለኻ እንታይ ማለት እዩ? ንጋባእ ክብል ከለኹ ሲ፣ ንዛተ፣ ንመያየጥ፣ ኣብ ደገ ይኹን ኣብ ውሽጢ በብዘለናዮ ኣሃዱ ተኣኪብና ሃገርና እንታይ ንግበራ ኢልና ሓይልና ንጀምር። ምኽንያቱ ኣተሃላልዋና ስሩዕ ስለ ዘይኮነ። ሓደ ካብቲ ድምፅኻ ብጣዕሚ ትሑት ኣሎ ኪዳነ። ዓው ኢለ ክዛረብ እፍትን ኣለኹ። ሓደ ካብቲ ቀንዲ ሽግር ናይ ሃገርና ሲ፣ እቲ ፖለቲካ ናይ ኤርትራ፣ ኤሊት ድሪቭን እዩ። ውሱናት ጉጅለታት እዮም፣ ተባኢሶም እቲ ዘሕመቐ ኩሉ ወስድ፣ ከምኡ ኮይኑ ጸኒሑ። ሕጂ ከም ትካል ተሰሪቱ ኣብ ኣእምሮና። ከም ትካል ተሰሪቱ እንታይ ማለት እዩ? ተጻራርቲ ሓይልታት ኢና ንብሎም። እቲ ሓደ ሓይሊ ተወዲቡ ነቲ ሓደ ሓይሊ የሕምቕ፣ እቲ ሓደ ሓይሊ ነቲ ሓደ ሓይሊ ተወዲቡ የሕምቕ። ሕጂ ሓደ ይሰዓር፣ ሙሉእ ብሙሉእ እቲ ዝሰዓረ ከዓ ኩሉ ሙሉእ ብሙሉእ ድላይ ይገብር። ከምዚ እንዳበልና፣ ከምዚ እንዳበልና ኣብ ዘለናዮ ደረጃ በፂሕና ኣለና። እሞ ሕጂ ሓልና ክንጅምር ማለት እዩ እቲ ንጋባእ። ሕጂ ሰላማዊ ምትሕልላፍ ናይ ስልጣን ክንጅምር ሓደ፣ ካልኣይ ከዓ ኣብ ክንዲ ብጉጅለ ወይ ብሰብ ንምራሕ፣ በጋባብ ክንምራሕ። ምኽንያቱ ዘመናዊ ትርጉም ናይ ሃገር፣ ትካል ማለት እያ። እታ ሃገር ሲ ትካል ማለት እዩ። ትካላዊ ኣካያይዳ ኣብ ክንዲ ጉጅላዊ ኣካያይዳ፣ ውልቃዊ ኣካያይዳ። ሕጂ እቲ ሽግር እንታይ እቲ ሽግር ትብሎም? ህዝባዊ ግንባር፣ ህዝባዊ ግንባር ኣይኮነትን። ህዝባዊ ግንባር ከዓ ህግደፍ እያ ትሽግር ይብሉና። ኣብቲ ህግደፍ ከድካ ህግደፍ እኮ ሰብ እዮም። ከድና ንሓቶም ነቶም ሰበ ስልጣን ናይ ህግደፍ ዝበሃሉ ወይ ሰዓብቲ ወይ ስሩዓት እንታይ ዝኸውን ዘሎ እዚ ጉዳይ ተበልካዮ፣ ንሕናስ መዓስ ንፈልጥ ኮይንና እንታይ ደኣ ቤት ጽሕፈት ፕሬዚደንት ሓሙሽተ ሽዱሽተ ሰባት እዮም። ምናልባት እቶም ሓሙሽተ ሽዱሽተ ሰባት እውን ከምኡ እንዳበሉ ኮይዱ ሕጂ ንመን ትሓትት? ዋላ ንባዕሎም እቶም ህግደፍ እውን፣ እንድሕር ፓርቲ ኮይኑ ስኒ፣ ኣኼባ ክገብር ኣሎ፣ ናይ ሰልፊ ጉባኤ ክገብር ኣሎ፣ ክመራረጽ ኣሎ። ዋላ ነንሕድሕዱ ኣይመራረጽን እዩ። ሕጂ ጉዳም ስርዓት እዩ ዘሎ ኣብ ኤርትራ። እቲ ምሕደራ ኣስመራ ስኒ እዚ ኢልካ ከተለልዮ እቲ ቀንዲ መዐቀንታት ናይ ሓደ ዘመናዊ ስርዓት ምስኡ ኣይከይድን እዩ። ስለዚ ሓይልና ንጀምር፣ ሓይልና ንጀምር እዩ ከይዱ ከይዱ እቲ ምግባእ ማለት ሲ እቲ ሽግርና፣ ብምግባእ ኣቢልካ እዩ ዝፍታሕ ማለት እቲ ነምጾ ፍታሕ ሲ ቀዋሚ፣ ሰላማዊ፣ ርጉእ፣ ኣሕባሪ ሃገር፣ ጠቓሚ ሃገር፣ ጠቓሚ ህዝቢ ይኸውን። ነቲ ህዝቢ ከዓ፣ እንታይ እዩ ዝበሃል? መንግስቲ ካብ ህዝቢ እንድሕር ፈሪሑ እቲ ዲሞክራሲ ኣለዎ ማለት እዩ። ህዝቢ ካብ መንግስቲ እንድሕር ፈሪሑ ከዓ ቲራኒ ኣለዎ ማለት እዩ። ሕጂ ህዝብና ፈሪሑ ካብ መንግስቲ ይኸይድ ዘሎ። ህዝብን መንግስትን ማይን ዘይትን ኮይኑ እንተበልኩኹም ሓድሽ ቃል ኣይኮነን፣ ብዙሓት ሰባት ኢሎም እዮም። ሕጂ፣ ካብ ኩሉ እቲ ዝበኣሰ ከዓ ተሰባቢሩ እቲ ህዝቢ፣ ተን ውድባት፣ ተን ፖለቲካዊ ውድባት ናይ ብሓቂ ፋሕፋሕ ኢለን። ሕጂ እንድሕር ፋሕፋሕ ኢለን፣ እቲ ከም መንግስቲ ወይ ከም ህዝቢ፣ ከም ሃገር ክንቅጽል እኮ ዝምራሕ ክህሉ ኣሎ ሓደ። መራሒ ርእይቶ ወይ መራሒ ገባብ ከዓ ክህሉ ኣሎ ክልተ። ዝመርሕ ከዓ ዝተመርጸ ክህሉ ኣሎ ሰለስተ። ሰለስቲኡ የለን ኣብ ኤርትራ። ሕጂ ብሃሊፋክስ፣ ንዑ ኣኼባ ንግበር ተትብሎም፣ ኣይመስለንን ብቐሊሉ ዝእከቡልካ። ትማሊ ትማሊ ሕጂ ብኦታዋ ኣኼባ ጌርና ነርና፣ ባይቶ ኤርትራውያን ኣብ ኦታዋ ዝብል ጌርና። ብዙሕ ነገር ካብኡ ክትመሃር ትኽእል። ዓቢ ነገር ካብኡ ተማሂረ። ሕጂ እቲ ናይ ነንሕድና ዘሎ ርክብና ስኒ መሳርሒ ናይ ዘመናዊት ሃገር ኣይኮነን። ስለዚ ንጋባእ ክንብል ከለና ዝምርሑ ሰባት ከነጥሪ፣ ዲሞክራሲያዊ ባህሊ ከነጥሪ፣ ተጻዋርነት ከነጥሪ፣ ምክእኣል ከነጥሪ። ሕጂ ብኡ ጌርና ብሓድሽ መንፈስ፣ ብሓድሽ ኣከያይዳ፣ ብሓደ በቲ ወርቃዊ ገምጋም በዚኣ እስኪ ንጀምር ዘለና እያ፣ ብኣ ንኽንቅጽል። ምኽንያቱ ሕጂ ዳርጋ ብሓይሊ እቲ ግሉ ሒዙና ዘሎ እቲ ስርዓት እዩ፣ ብሓይሊ እዩ። እዚ ስርዓት እዚ ከዓ ውዒሉ ሓዲሩ ድሕሪ 24 25 ዓመት ዳርጋ ብኩሉ ሸነኻቱ፣ ሕማቕ ክዛረብ ኢለ ደይኮንኩስኒ፣ በይኑ እዩ፣ የለን፣ የለን። ከምቲ ዓንተ ወይ ዝበልካየና፣ ሕጂ፣ ሰይጣን ኣይስማዕ ሓደ ጥርኑፍ ሓይሊ መፂኡ ግብ ከብሎ ክእል እዩ። ካብኡ፣ ከምተን ካልኦት እዚ ማለት እቲ ሓፈሻዊ ኣባህላ እንታይ ዘሎ ብሰውራ ንሓደ ዲክቴተር ብሓደ ዲክቴተር እዩ ዝልውጦ። ሰላም ኣምፂኡ ይፈልጥ እዩ። ስፔሻሊ ብፍላይ ከዓ ኣብዚ ኣብ ከናህና ሕብረተሰብ ዝብል ኣስጋኢ ዘፍርሓና ደምዳማት ኣሎ። እሞ ሕጂ ንሕና ህዝቢ ኤርትራ ባዕሉ እንዳተሳተፈ ሃለዋቱ ክቋፃፀር ዝሓሸ እዩ። እቶም ዝበለፁ መራሕቲ፣ እቲ ዝበለፀ ርእይቶ፣ እቲ ዝበለፀ ኣጋባብ ብኣኼባ ጌርና ኢና ክነጥርዮ ንኽእል። ስለዚ ንጋባእ ማለት ንመያየጥ፣ ንህን ንህን ንበሃል፣ ከም ህዝቢ ሓደ ይዕድልና፣ ብሓደ ንኺድ። መቓቒልካ ከበሳ መታሕት ዶ ብጉጅለ፣ ብዝተፈላለየ ጉጅለታት ኣሎ። ብኡ ጌርካ ምርኣይ ሓደ ሓደ ግዜ ስወረ እቲ ቋንቋ ብጣዕሚ ዘሰክፍ እዩ፣ ክድገም ከማን ኣይከኣልን እዩ። ምኽንያቱ መዓት ሓቅታት እዩ ዘሎ ናዛብቲ ሰሌዳ ናይ ሓቅታት። ግን እቲ ሕቶ ሕጂ እቲ ኩሉ ኣነ ዝፈልጦ ሓቂ ንምዝራብ ኣይኮንኩን ኣብዚ ዘለኹ። ብስም ህዝቢ ኤርትራ ክዛረብ ተኾይነ እቶም ክጠምሩና ዝኽእሉ ሓቅታት፣ እቶም ከስምሩና ዝኽእሉ ሓቅታት፣ እቶም ከም ህዝቢ ከከባብሩና ዝኽእሉ ሓቅታት ኣየኖት እዮም? ናብዚኦም ክንከይድ የድሊ። እሱ እዩ እቲ ሓላፍነታዊ ዘረባ፣ ሓላፍነታዊ መርገጽ፣ ሓላፍነታዊ ኣከያይዳ። እምበር ኩሉ ዝፈልጦ ኣነ ብዛዕባ ህግደፍ ሕጂ፣ እዝን እዝን ክብል ተኾይነ ድሓር ተስፋ ደልሎ እቲ ህዝቢ። እቲ ህዝቢ ስኒ ክንጽውዖ ጸዊዕና ከነሳትፎ እንድሕር ኮይንና ሲ ናይ ቁም ነገር ጸዋዒት ክኸውን ኣለዎ። ዝዕወት ጸዋዒት ክኸውን ኣለዎ። ሕጂ እታ ንጋባእ ኣነ ከም ዝረኣኽዋ ምስ ብዙሓት፣ ይራኸብ፣ ይመያየጥ፣ ይዛረብ። ንሳ ሓንትን መተካእታ ደይብላን፣ ምርጫ ኣብዚ መድረኽ እዚ፣ ከምዚ፣ ትጥመት ኣላ። እሞ መብዛሕትኡ ህዝቢ ኤርትራ ወዲ ተቃውሞ ኮነ ብፖለቲካዊ ውድባት ብሓፂሩ ዋላ ኣብ ኣስመራ ይሃለዋ፣ ኣብዚ ሃለዋ ሃልየን ብአን ጌርካ መፍትሒ ከምፅእ ዝብል ዕድል እንዳፀበበ ከይድ ኣሎ። እሞ ሕጂ እቲ ህዝቢ ባዕሉ ከም ሳልሳይ መተካእታ ወይ ምርጫ ባዕሉ እንተተሳተፎ ይሓይሽ። ምኽንያቱ ቀንዲ እቲ ሽግር እቲ ሲቪል ሶሳይቲ ዘይምህላው እዩ። ብተደጋጋሚ ኣብ ሳብ ሳህራ ዝረአ ዘሎ ኣካይዳታት፣ ሲቪል ሶሳይቲ ዘይብሉ ሃገር ብጣዕሚ ሓደገኛ ምዃኑ፣ እቲ ፖለቲካዊ ምልውዋጥ ሲ ደማዊ እንዳኾነ ኸይድ፣ እቲ ፖለቲካዊ ምልውዋጥ ሲ ጉጅላዊ እንዳኾነ ኸይድ፣ ካብ ሓደ ጸገም ናብ ሓደ ጸገም፣ እቲ ሪሶርስስ፣ እቲ ናይቲ ሃገር ሃብቲ ጸጋታት ኣብ ጸጥታን ኣብ ወተሃደርነትን ኣብ ምክልኻል ናይታ ጉጅለን ይውዕል፣ ኣብ ረብሓ ናይ ህዝቢ ኣይውዕልን። ሕጂ ከዓ ብፍላይ ኣብ ድሮ ናጽነት ኢና ዘለና። ሓውና ኣለኻ ዶ? ትሰምዓኒ ኣለኻ ዶ? እወ፣ ሰምዓካ ኣለኹ። እንታይ? እወ፣ ኣብ ድሮ ናጽነት ኢና ዘለና ሕጂ። እቶም ደቂ 3 ደቂ 4 ዓመት ዝነበሩ ኤርትራ ነጻ ክትወጽእ ከላ ሕጂ 30 ዳርጋ ቀሪቦም። ኣበይ ኣለዉ እዚኦም? ብሰላም ይነብሩ ኣለዉ? ኣበይ ኣለዉ? ስራሕ ኣለዎም? ኣበይ ኣለዉ? ብዓዶም ክቕመጡ ክእሉ? ፈቐዶ ባሕሪ፣ ፈቐዶ ገለ፣ ፈቐዶ ኣገልግሎት፣ ኣብ ናይ ሃለዋት ኣለዉ ክነግረካ ኣየድልየንን እዩ። ኣነ ንሳን ክንነግሮም ኣየድልን። ብጣዕሚ ኣብ ኣዝዩ ዘስግእ ኩነታት ኣለና። ነዚኣ ማዕዲና ክንሪኦ ከዓ ዘሕፍር እዩ። ትሰምዖ ኣለኻ፣ ኣብ ክንዲ፣ ዓበይቲ ቁም ነገራት ሕጂ ናይ ዋል ምናልባት ከም ሕቶ ተምፅኦ ትኾን እዚ ናይ ኢንተርቪው ናይ ኮንስቲቱሽን ናይ ሕጊ ደሓናኡ ብግዜኡ ክመፅኦ እንድዩ። ናፅነት ከተምፅኦ ትኸውን ኣቐዲመ ከይኣቱ። ቅድሚኡ ግን ሓንቲ ረሳዕክዋላ ክተፍቅደለይ ናዝ ኣብ ጉዳይ ደቂ ኣንስትዮ ብ8 መጋቢት 15 ካብ ሚእቲ ናይ ሰራዊት ሓርነት ደቂ ኣንስትዮ ነይረን ኢለ እሞ ተጋጊኻ ኢሎምኒ። ሓቆም እዮም፣ ይቕሬታ፣ 30 ካብ ሚእቲ እዩ ነይሩ። ዋው። ተሳትፎ ደቂ ኣንስትዮ ኣብ ብረታዊ ቃልሲ ናይ ኤርትራ 30 ካብ ሚእቲ እዩ ነይሩ እሞ ይቕሬታ ተጋግየ። ኦኬ፣ ክቡራን ሰማዕትና፣ ምናልባት መዓሾ ወልደእዝግሄር ትኸውን ኣብ ላይን ዘለኻ? ኖ፣ መዓሾ ኣይኮንኩን፣ ሕበረት እየ ዝበሃል። ኦኬ፣ እምበኣር ኣብ ሕቶን ርእይቶን ኣይኣተናን ዘለና። እሞ እንደገና ክድውል? እወ፣ ስምዕን መውፅእን ኢልኪ እንታይ ይበሃል ከም ዘሎ፣ ሽዑኡ ሕቶን ርእይቶን ክንብል ኢና፣ መሊስኪ ደውሊ፣ የቐንየልና። ክቡራን ሰማዕትና፣ ምናልባት ካብቶም ዝዓደምናዮም ሰባት ክንኣቱ ኢና፣ ኣኼባ ስለ ዘለና፣ ኣብ መንጎ ንርክብ ይኸውን ስለ ዝበሉ እየ ሕጂ ቴሌፎን ርጭት ዘበልኩ፣ ዝተቐበልኩ፣ ብኻልእ ኣይኮነን። ኣቶ ኪዳነ፣ ከም ዝበልካዮ፣ ትማሊ ትማሊ ኣብ ኦታዋ ኣኼባ ነይሩና። ኣይ ብሊቭ እቶም ናይ ኣቶኻ ዘለዉ መንእሰያት ክኾኑ ተስፋ ገብር። ኣብቲ ኣኼባ ብዙሕ ተማሂረ ኢልካ። ቁሩብ ዶ ብዛዕባኡ ምዕለልካና? እወ፣ ዘይውዱእ ስለ ዝኾነ ምናልባት ኣገባብ ኣይከውንን፣ ግን እወ፣ ኣብ እንታይ ተሰማሚዕና፣ ናይ ተራ ኤርትራውያን ዜጋታት ተቐማጦ ኦታዋ ባይቶ ክንፈጥር ተሰማሚዕና። ግን ኣብቲ መስርሕ ናይ ክንጅምሮ ከለና ዝተምሃርክዎ ዓቢ ነገር እንታይ እዩ? ኣብ ክንዲ ናብቲ ቀንዲ ኣርእስቲ ንህዝብና ኣጓኒፍዎ ዘሎ ሽግራት፣ እቲ ናይ ነንሕድሕድና ሽግራት ምሕላፍ ከሊእና ርእየዮ። እቲ ናይ ተቐማጦ ኦታዋ ኣብዚ ዘጥረናዮ ፕሮብለምሲ ምሕላፍ ከሊእና ትኽ ኢልና ናብቲ ናይ ሃገረ ኤርትራ ሽግር ከይንኣቱ። ስለዚ እዚ ይጽናሕ ኢልና ዋላ ቀሲምና ክንኣልዮ ተኸኣልና ብዙሕ ገሪምኒ። ኣብ ብዙሕ ከተማታት ከዓ ከምኡ ከጋጥም ምዃኑ እዚ እዩ እቲ ዝተምሃርክዎ። እቲ ኮነ እቲ ሕጂ ኣብ ኦታዋ ዳርጋ ብመልክዕ ንድፊ ኣሎ ሕጂ ክእወጅ እዩ፣ ባይቶ ኤርትራውያን፣ ተራ ኤርትራውያን ናይ ውድባት ዘይኮነሲ ናይ ተራ ውልቀ ሰባት ተቐማጦ ኦታዋን ከባቢኣን ሓደ ባይቶ ክኸውን። ብኡ መሰረት ብጉዳይ ሃገርና ብተኸታታሊ ቀጻሊ ፍታሓት እንዳገበርና እቲ ህዝቢ ኣብ ጉዳይ ሃገሩ ከም ዝሳተፍ ዝዓይነቱ ኣንፈት ሒዙ ኣሎ። ብዛዕባ እዚ ንጋባእ ዝብል ከ ኣልዒልኩሞ ዶ ነይርኩም? ንጋባእ እዩ ወዲ። ብሓጺር እሱ ማለት እዩ። ንጋባእ ዳርጋ ተሰማሚዕና ኣለና። ንጋባእ ከም ናተይ ኣረዳድኣ ካባኻ ዝርድኦ ዘለኹ ንዑ ብሓንሳእ ንስመር፣ ኩልኹም ውድበታትኩም ገዲፍኩም ኣብ ሓደ ስመሩ ኣይኮነን ዝብል ዘሎ። እንታይ ደኣ በቲ ናታትኩም ውድበ መትከልን እንዳኣመንና፣ ተኣምንዎ እንዳኣመንኩም ብሓንሳእ ንመጻኢት ሃገር ንዘራረብ፣ መፍትሒ ንድለ እያ መስለኒ። እዚኣ እንድሕር ኮይና እታ ዘረባ፣ እቶም ደንበ ተቃወምቲ ነዛ ምግባእ ዝፈርሑላ ምኽንያት እንታይ ይመስለካ? ኣለኻ ዶ ኣቶ ኪዳነ? ወለኹ ይድግፍዋ ገሊኦም፣ ብዙሕ ዘይድግፍዋ ዘይቀርቡ ኣለዉ። ደፍርሖም እንታይ እዩ? ብሓንሳእ ኮፍ ኢልካ ምንዝራብ ብዛዕባ መጻኢት ኤርትራ with respect of your ideal principles and ideologies ኮፍ ኢልካ ብዛዕባ መጻኢት ኤርትራ ዝዝረብ እቲ ውድበ እኮ ውርሻ ኣይኮነን። ውድበ ካልእ ጉዳይ እዩ፣ ጸኒሕና ደኣ ክንዘራረበሉ ኢና እምበር። ውድበኻ ኣሚንካ ምስ ከማኻ ዝኣመሰለ ካልእ ውድበ ዘለዎ ኤርትራ፣ ዋላ እውን ናይ መንግስቲ እውን እንተኾነ፣ ኮፍ ኢልካ ብዛዕባ መጻኢት ምዝራብ ዘስግእ ምኽንያትስ እንታይ ዘሎ መስለካ? እዋ፣ እቲ ጉዳይሲ፣ እቲ ህዝቢ፣ ፖለቲካ ናይ እኩባት ስራሕ እንድዩ። ሕጂ እቲ ህዝቢ ኣብ ክንዲ ናቶም ስነ ሓሳብ ዝጥርነፍ፣ ርእሱ ዝኸኣለ ብናቱ ኣተሓሳስባ፣ ብናቱ ኣከያይዳ ክጥርነፍ ከሎሲ፣ ንጸግዒ ይገድፎም ከም ዘሎ ገይሮም ክግምትዎ ክብሉ ከፍርሖም ይኽእል። በቲ ሓደ ወገን ከዓ ንዕኦም እውን ንረብሖኦም እዩ። ምክንያቱ እቲ ህዝቢ ምስ ተኣከበ እተን ዘፀፅየን ኣጀንዳታት ናቱ ቀዳምነታት ምዃነን ፈሊጦም ብኡ መሰረት ነብሶም ከተዓራርዩ ክመሃሩ ይኽእሉ እዮም። ስለዚ ንሃገረ ኤርትራ ኢሉ ዝተበገሰ ውድብ እንተልዩ ፖለቲካዊ ተቃውሞ ይኹን ዋላ ኣብ ስልጣን ዘሎ ኣብ ኣስመራ እንተ ብኢዶ ነኑ እንተ ብዝኾነ ይኹን መንገዲ ንሃገረ ኤርትራ ዝሓስብን ንህዝቢ ኤርትራ ዝሓስብን ክሕጎስ ኣለዎ፣ ክድግፎ ኣለዎ፣ ክሳተፎ ኣለዎ። እንድሕር ብዛዕባ ህዝቢ ኤርትራ ኮይኑ ህዝቢ ኤርትራ ክዛረብ ተደለየ ክዕበስ ዝደሊ ተኮይኑ እዚ ሓደ ካብቲ ቀንዲ መዕቀኒ። ስለዚ ነብሱ ክገልጽ፣ ናቱ ክገልጽ፣ ምክንያቱ ተመክሮና እንታይ ነይሩ? ማሕበር ደቂ ኣንስትዮ ናይ ተጋድሎ ሓርነት ኤርትራ ደገፍቲ መሪሕነት ጀብሃ እየን። ማሕበር ደቂ ኣንስትዮ ህዝባዊ ግንባር ደገፍቲ ናይ ህዝባዊ ግንባር እየን። ሕጂ እተን ህዝባውያን ማሕበራት፣ ማሕበር ሰራሕተኛ፣ ማሕበር ተምሃሮ፣ እተን ከምዚ ሲቪል ኦርጋናይዜሽንስ ዝበሃላ ሲ መሳርሒ ናይተን ፓርትታት፣ ናይተን ሰልፍታት እየን ነይረን። ሕጂ ንሕና ነቕርቦ ዘለና ርእይቶ ወይ እቲ ህዝቢ ከቕርቦ ዝደልዮ ርእይቶ ግን እቲ ህዝቢ ሕጂ ባይቶ ኤርትራውያን፣ ተራ ኤርትራውያን ውልቀ ሰባት ክንብል ከለና እታ ኣብ ኦታዋ ንሰርሓ መጋባእያ ናይ ተራ ህዝቢ ኤርትራ ናይ ውድባት ኣይኮነትን ንብል ኣለና ማለት እዩ። ስለዚ ህዝቢ ኤርትራ ብጠቕሙ ክውደብ፣ ብዛዕባ ጠቕሙ ክዛረብ ዘይድግፎ ተልዩ ሓደ ካብቲ መዐቀኒ እቲ ዕላማ ናይቲ ውድብ ስኒ ኣብ ሕቶ ምልክት ከተእትዎ ትኽእል ኢኻ። ስለዚ እወ እቲ ሕቶኻ እንታይ እዩ ዝብል? ዋ፣ እንታይ ኮይኖም እዮም ህዝቢ ኤርትራ ክዛረብ ዘይደልዩ ኢኻ ትብል ዘለኻ። ክደልዩ ኣለዎም ትብል ኣለኻ፣ ሓቅኻ ምሳኻ ትሰማማዕ። ግን ደለዩ ኣይደለዩ ካብ ድሌቶም ወፃኢ ንሕና ጉዳይና ንግበር። እተን ፖለቲካዊ ውድባት ካብ ህግደፍ ጀሚርካ ይድግፍኦ ድየን ኣይድግፍኦን፣ እዚ መሰረታዊ ሕቶ ክኸውን የብሉን ንዓና። ኣታ ህዝቢ ነፍስኻ ኣድሕን፣ ኣታ ኤርትራዊ ውልቀ ሰብ፣ እታ ጉጅለኻ ዋላ ብጉጅለኻ ብመንነትካ፣ ምክንያቱ ንስኻ ናዝራዊ የማነ ኢኻ ከም ውልቀ ሰብ፣ ሓደ ኤርትራዊ ጉጅላዊ መንነትካ ኣለካ። ሕጂ እቲ ጉጅላዊ መንነት ጸኒሑ ከም ኤርትራዊ ውልቀ ሰብ ኣብ ክሊ ሃገረ ኤርትራ ንዋሳእ፣ ንዛተ፣ ሰት ንግበሮ ነቲ ጉዳይ ስኒ ኣብ ክሉ ናቱ ቅዋማዊት ኤርትራ ንፍጠር። ኣብ ሽዑ ኣብ ክሊ ቅዋማዊት ኤርትራ እቲ ጉጅላዊ ረብሓታትካ ተልዕሎ። ኣነ ኩናማ እየ፣ ኣብቲ ኣሰራርዓና ኤርትራ ጽቡቕ ጥቕሚ ኣይተሓለወን ኢልካ ኣልዕሎ። ኣነ ከምዚ እየ፣ እዚ ኣነ ዓፋር እየ፣ ከምዚ ኣይኮንኩን ኢልካ ኣልዕሎ። Which is፣ እዚ ከዓ እቲ ተደልዩ ዘሎ። ሕጂ ግን ኣብ ዘለናዮ በቲ ጉጅላዊ መንነትና እንድሕር ቀሪብና መፍትሒ ዝኸውን እውን የብልናን። ሕጂ እቲ ዝበለጸ ሰብ፣ እቲ ዝበለጸ ጉጅለ፣ ገለገለ ጉጅለ ንሕና ብሉጻት ኢና፣ ንሕና ከምዚ ኢና ምና፣ ሕራይ ኣምጹ ሒዝኩሞ ርእይቶኹም እሞ ምጹ፣ እቲ ዝበለጸ ርእይቶ ናህኩም ተኾይኑ በቲ ዝበለጸ ርእይቶ ተሰማሚዕና ብኡ ክንምራሕ ኢና ንብል ዘለና። 25 ዓመት፣ 23 ኮይኑ ኦልሬዲ ደንበ ተቃውሞ ዲሞክራሲያዊ ዲሞክራሲ ሕንጻታት እንዳበላ ካብ ዝስርሓ፣ ዋላ ካብ ውሽጢ ሜዳ ጀሚርካ ኮይኑ፣ ዋላ ካብ 81 ጀሚርካ እውን ተበልኩ ጌጋ ኣይመስለንን። እቲ ዲሞክራሲያዊ ሕንጻታት ወይ ጭርሖ እንታይ ምዃኑ ንመብዛሕትና ክርዳእና ኣይከኣለን። ስጋዕ ለይተሎም ከኣ እዛ ዲሞክራሲ ትብል ቃል ትዝረበላ ኣላ። ኣብ ካልኦት ሃገራት ቁልሕ ኢልና እንተ ዳእራና ኸማና ተወፂዐንን፣ ከፊእወንን ዝነበራ ሃገራት ብምሕደራ ከም በዓል ግብፅን ከም በዓል ሊብያን ከም በዓል ሶማልያ እንተ ዳእሪእና ነቲ ዲሞክራሲያዊ ዝብል ቃል ወይ ሕንጻጻት ከይተቐረባሉ ዝጸንሓ እነሆ ኣብ ሰዓት እዚ ብዙሕ ሽግር ፈጢሩ። ትማል ትማሊ ምሸት ከይተረፈ፣ እቶም ሕጋውያን እዮም ዝበሃሉ ፍርዲ ኣብ ዝሃብሉ ግዜ ሰለስተ ፈረድቲ ኣብ መንገዲ ብጥይት ተቐቲሎም። እዚ እንታይ እዩ ዘረድእ ዘሎ? እቲ ዲሞክራሲያዊ ቃል እንተዘይኮይኑ እቲ ካልእ ምቅርራብ ስለ ዘይተገብረሉ ይመስለኒ። ኤርትራውያን ከ ዲሞክራሲ እንዳበልና ንጭራሕ ዘለና፣ are we ready? ኣብ ኤርትራ ከም ዝበልካዮ ወይ ከም ዝበልክዎ change is imminent። ጽባሕ ንግሆ ክኸውን ይኽእል፣ ድሕሪ ወርሒ ክኸውን ይኽእል፣ ድሕሪ ዓመት ክኸውን ይኽእል። ቁሩባት ዲና ንሕና? ኣቶ ኪዳነ? ኖ፣ ኣይኮናን። እሞ እሱ እንዲ እቲ ዘዛርብ ዘሎ ሲ፣ ኣብቲ ምድባ ሃገረ ኤርትራ ድሕሪ ሕጂ ርኽክብና ካብዚ ናይ ህግደፍ ተመክሮሲ፣ እንታይ ክንመሃር ኣለና? ድሕሪ ሕጂ ጉጅለ ዝተመባፅዐ እንተተመባፅዐ፣ ካብ ቀይዲ ናይ ህዝቢ ወፃኢ ዝኾነ ጉጅለ ከይመርሓና ክንምሕል ኣለና። ብህግደፍ ዋላ ስሞም ንረእዮ ህዝባዊ ግንባር ንዲሞክራስን ፍትሕን። ሕጂ ኣብ ኤርትራ ዲሞክራስን ፍትሕን ኣሎ? ብቐጥታ ኣብኡ ከለዉ ንስሞም ፈሺሎሞ። ሕጂ ንሕና ኣብቲ ኣይንምርኮስ፣ ኣብቲ ኣይንተኣማመን። ኣብ ኣገባብ ኢና ክንተኣማመን ዘለና። ኣገባብና ከዓ ባዕልና ነጽድቆ፣ ባዕልና ንስርሓዮ። እታ ናይ ቀደም ኤርትራ ቅድሚ ሕጂ ልዒልካዮ ነርካ ኢኻ፣ ሕጊ እንዳባ ዝያዳ ነቲ ውልቀ ሰብ ትከላኸለሉ። ትማሊ ትማሊ እንድሕር ኣስተባሂልካ ወይዘሮ ፎዝያ ሃሽም ብዛዕባ ሕጊ ኢላ፣ ትዛረብ ነይራ። ኢንተርቪው ነይሩ ብሓደ ዓዲል ሽሙ ጋዜጠኛ። ስምዓዮ ተባሂለ ሰሚዐዮ። ኣነ ናይ ብሓቂ እዩ ገሪምኒ። ንበዓል ነጎዳስ ብሓዊ ደብሶ ይብል ህዝቢ ሓበሻ ወይ ብቋንቋ ትግርኛ ዝዝረብ ምስላ ኢንሳልት ኦቨር ኢንጁሪ እዩ ዝበሃል። እዚ ከዓ ኣብ ኤርትራ በተን ቀንዲ መደበራት ናይ ዜና ማዕከናት ናይ ዓለም ሃሰስ ተልካዮ ሕጂ ኣብ ኮምፒውተርካ ከይድካ ሃው መኒ ክንደይ ፖለቲካዊ እስራት ኣለዉ ኣብ ኤርትራ እንድሕር ኢልካዮ እታ ኮምፒውተርካ በዓል BBC፣ ኣልጀዚራ፣ ከምኡ ከዓ ናይ ሰብኣዊ መሰል ትካላት በዓል ኣምነስቲ ኢንተርናሽናል ብውሕዱ 10,000 ፖለቲካዊ እሱራት ኣለዉ ይብሉ። ሕጂ ወይዘሮ ፎዝያ ሃሽም እዚ እንዳፈለጠት፣ ብዛዕባ እዚ ዋላ ሓንቲ ኣይትዛረብን። ምስኣ ዝመርሑ ዝነበሩ መራሕቲ ዝነበሩ ተኣሲሮም ከለዉ ብዛዕባ እዚ ዋላ ሓንቲ ኣይትዛረብን። እቲ ጋዜጠኛ ከዓ ንባዕሉ ገሪምኒ፣ ኣዲብ ሽሙ ኣብ ኤርትራ ቅመጥ ኣሎ። ዝያዳይን ዝያዳኻን ኩነታት ናይ ኤርትራ ፈልጥ ኣሎ። ዋላ ሓንቲ ኣይሓታን። ሕጂ ተዋስኦ እዩ ነይሩ። ኣጽኒዖሞ እንታይ ክሓትት ከም ዘለዎ ተነጊሩ፣ ካባኻ ይወፀ ሓትት፣ እንታይ ክትምልስ ከም ዘለዋ ኣጽኒዓቶ። ተዋስኦ እዩ። ብዛዕባ ኤርትራ ኣይኮነን ዝዛረብ ነይሮም። ምኽንያቱ ኣድማሳዊ ትብል። ሕጂ ሓደ ካብቲ ኣድማሳዊ ሕግታት እንታይ እዩ? ሃቢያስ ኮርፓስ። ብቋንቋ ላቲን ሃቢያስ ኮርፓስ ማለት እቲ ዝተኣስረ ሰብ ኣምጻዮ፣ ስለምንታይ ተኣሲሩ ኸኣ ትነግሮ ማለት እዩ። ኣብ 24 ሰዓት ኣብ ሙሉእ ዓለም ደላ እዚ ኣብ ግዜ ሃይለ ስላሴ ከማን ነይሩ፣ ግዜ ደርጊ ከማን ነይሩ፣ ኣብ ግዜ ህግደፍ ዶ ክብሎ ወይ ኣብ ግዜ ዋላ ኢሳያስ በልዎ የለን። ሕጂ ብዘይ ክሲ ሰብ ኣብ ኤርትራ ይእሰር ኣሎ። ሕጂ ግን ኣብዚ ዘረባ እኮ፣ ዓንቂፈካ ኣሎ፣ ደኣ እምበር ብዘይ ክሲ እዚ እቲ ዝዓበየ ገበን ኣብ ኤርትራ። ብዘይ ክሲ ይፍረድ ኣሎ፣ ይእሰር ኣሎ። ብዘይ ዓንቀጽ ከዓ ይእሰርን ይፍረድን ኣሎ። ዝከረና ኣነ እንታይ ኢሎም እዮም ከሲሶሞም ነቶም ናይ ኣካለ ስንኩላን ናይ ማይ ሓባር ዝነበሩ ሰብ ሰነድ ኣምፁልና ኢልናዮም። እቲ ዘረባ ጽቡቅ ኣይኮነ። ሰነድ ኣምፂኦምልና ካብቲ ቤት ፍርዲ ሲ እንታይ ይብል እቲ ክሲ? ዘይቅቡል ጭርሖ ስለ ዝጨራሕኩም። ዘይቅቡል ብመን? ብዓንቀጽ ኣይዛረቡን። ሕጂ ኣብ ኤርትራ ዝሓሰመ ዝኸፍአ ኣገባብ ኣተሓሕዛ ናይ ወዲ ሰብ ኣሎ። እሞ ኣብ ቴሌቪዥን ወፂኣ ኢንተርቪው ኢላ ቃለ መሕትት ኢላ ክብርታትና ኣድማሳዊ ሕጊ ገለ ክትብል ከላ እዚ ሕጨጫ እዩ፣ ላግፂ እዩ ርእሲ ህዝቢ ኤርትራ። ስለዚ እዚ ህዝቢ እዚ ክሳብ መዓስ እዩ ትም ኢሉ ክርኢ ኣብ ርእሲኡ ላግፂ እንዳተኻየደ? እዚኣ ናይ ሓባር ሕቶ እያ፣ ናይ ሓባር መልሲ እያ ተድልያ። ስለዚ ምጋባእ እንታይ ማለት እዩ? መሰረታዊ ሽግር ስለ ዘለና ዓበይቲ ሽግራት ጅምላዊ፣ ስደትን ውርደትን ኤውሮጳውያን ቅድሚ ድሕሪታ ምግባእ ኢልና ምክታዕና 350 ዝኾኑ መይቶም ተባሂሉ። ኤውሮጳውያን ህፁፅ ኣኼባ ኣካይዶም ብዛዕባ እዚ ጉዳይ። ንሕና ኤርትራውያን መይቶምና ህፁፅ ኣኼባ ኣይነካይድን? ሚኒስተራት ናይ ኤርትራ ህጹጽ ኣኼባ ኣየካይዱን? እንታይ ይበሃል እዚ? ሕጂ ከመይ ጌርካ እዚ the death of እንታይ ይበሃል? ቁጥዐ እንተመይቱ ወይ ኣብ ሃለዋት ናይ ሓደ ሰብ፣ ውልቀ ሰብ፣ ወይ ኣብ ሃለዋት ናይ ጉጅለ ቁጥዐ ዝበሃል እንተዘይሃልዩ፣ እቲ ሕብረተሰብ መይቱ ማለት እዩ። ኦኬ። ወይ ውልቀ ሰብ መይቱ፣ ብኣካል ኣሎ፣ ግን ብሕልና መይቱ ማለት እዩ። ብዙሕ ነገራት እንዲኻ ተንኪፍካ። ትዛረብ ዘለኻ ሓቅኻ። ቅዋም ክትብል ጸኒሕካ፣ እኳ ናይዞም መንእሰያት እዚአን ክልቲኦን ከነብርሀን። ቅዋማዊ ቅዋም ክንብል ከለና፣ ብመጀመርያ ወይዘሮ ፎዝያ ክንጅምር፣ ብዛዕባ ፔናል ኮድ ሕግን ፍትሕን ኣብ ኤርትራ ክሰፍር ከም ምዃኑ እያ ትዛረብ። እዚ ግን ባይ ዲክሪ እዩ፣ ብኣዋጅ እዩ። ብኣዋጅ ዝእወጅ ነጋሪት ማለት እዩ። ከም ቀደም ብሽሓት ዓመታት ዝገብር በዓል ሮማን ኤምፓየር መጺኦም ጥሩምባ ጡጡጥ ኣቢሎም ከም ዝንብል፣ ሕጂ ኸኣ ብቴሌቪዥን ወጺኻ ብዲክሪ ብኣዋጅ ብዛዕባ ሕግን ክሰፍር ከም ምዃኑ ትዛረብ። እዚ እንተ ደኣ ብዲክሪ፣ ብኣዋጅ ኮይኑ ክሳብ ክንደይ ኣድማዒ ይኸውን ትብል ንህዝቢ ኤርትራ? ብሓጺሩ ኣዋጅ ሲ ትርጉም ኣለዎ ድዩ? ዋል፣ ክምልስ ዶ? እወ። እዚኣ፣ ሓንቲ ነገር ክንደናገራ ዘይብልና ሓውና እንታይ ይመስለካ? እቲ ሲቪላዊ ኮድ ወይ ከዓ ገበናዊ ኮድ ናይ 1957 ሃይለ ስላሴ ዝነደፎ፣ ዘጽደቖ፣ ዝሰርሓሉ ዝነበረ ብኡ እዮም ክሰርሑ ጸኒሖም። እዚ ከዓ ብዛዕባ ኮንስቲቱሽን ኣይኮነን፣ ብዛዕባ ካልእ፣ ርኽክብ ዜግነትን ሳደውላን ኣይኮነን። እዚ እቶም ኣብ ኤርትራ ሰብ ተቐቲልካ፣ ኣብ ኤርትራ እንድሕር ሰሪሕካ፣ እቲ ሲቪል ኮድን ፔናል ኮድን ብዛዕባ እዚኣ ትዛረብ ነይራ። ምስ ኮንስቲቱሽን ክትሓዋወስ የብሉን። ሓደ። ካልኣይ፣ እቲ ኮንስቲቱሽን እንተደይሃልዩ፣ እቲ መሰላት ናይ ዜጋ እንተደይሃልዩ፣ ፖለቲካዊ ርኽክብ ዜጋን ዝቐውም መንግስትን እንተደይሃልዩ፣ እዚ ክልቲኡ ሸነኽ ናይ ሕጊ እዚ ክሰርሕ ኣይክእልን እዩ። ብሓጺሩስ፣ ክሰርሕ ኣይክእልን። ሕጂ ዲክሪ ኣዋጅ ብዘይ ኮንስቲቱሽን ክሰርሕ ኣይክእልን ኢኻ ትብለን ዘለኻ። ክሰርሕ ኣይክእልን። ኦኬ። ማዕረ እቲ ኮንስቲቱሽን እዩ ዝሰርሕ። ቸርችል እንታይ ኢሉ? ስልጣነ ናይ ሓደ ህዝቢ መዐቀኒኡ እቲ ከመይ ነቶም ገበነኛታት ናይቲ ሕብረተሰብ ትሕዞም እዩ። ሕጂ እንድሕር መሰል ተደይብልካ፣ እንድሕር ዝኾነ ዝኣስረካ ኮይኑ፣ ሲቪል ኮድ፣ ፔናል ኮድ፣ እንድሕር እቲ መንግስቲ ደይክሰስ ኮይኑ፣ ሓደ ወተሃደር ድላይ ተገበረካ ሲቪል ኮድ ሓዘለይ ኢሉ እንድሕር ዝኣስረካ ኮይኑ፣ እንታይ እዩ እቲ ኮንስቲቱሽን ዘብለና ዘሎ? ሓደ ልሙድ ኣበሃህላ ኣሎ ብቋንቋ ትግርኛ። ዝብኢሲ፣ ኣብተን ተዳጒነን ነበራ ኣባጊዕ ከይዱ ኳሕኳሕ ኣቢሉ ማዕጾ ክፈታለይ ኢልወን። እዋ፣ እቲ ማዕጾ እኮ ንዓኻ ኢና ጌርናዮ ዘለና ኢለንኦ። ሰሚዕካ ዶ ናት? ያ። እወ። ሕጂ ብዛዕባ ኮንስቲቱሽን፣ ብዛዕባ ሕጊ ክንዛረብ እንድሕር ኮይና፣ ከም በዓል ህግደፍ፣ ብበዓል ከም ህግደፍ ዝኣመሰሉ ሰባት ከይመርሑና እኮ እዩ ዝሕሽ። ሕጂ እዚኦም ሲ ልዕሊ ሕጊ እዮም ዝኸዱ፣ ኩላህና ንፈልጦም። ያ፣ ግን ሕጊ ንገብር ኣለና፣ ኣብ ሕጊ ምትርጓም ኣለና ይብሉ ኣለዉ። ክገብሩና ንጽበ ተሊና፣ እቲ ሕማም ኣባና እዩ፣ ኣብኦም ኣይኮነን። እቲ ቀንዲ ንጋባእ ከማን፣ ካብ ብሕጂ ንደሓር ስኒ እንታይ ኢና ኮይንና፣ ብዛዕባና ኢና እቲ ሕቶ እምበር፣ ኣነ ገዲፈየ ብዛዕባ ህግደፍ ከምዚኦም፣ ህግደፍ ከምዚኦም፣ እዚ ኣድላይ ኣይኮነን። ንሕናስ እንታይ ኢና ኮይንና ከም ህዝቢ? ኦኬ። ብሕጊ ዝዓበና ደቂ ስሩዕ፣ ብሕጊ ዝዓበና ደቂ ስሩዕ፣ ብዙሓት ኣፍሪቃውያን ከም በዓል ሴዳር ሴንጎር እኮ ሕቶ ኤርትራን ኢትዮጵያን ፍልይ ዝበለ ጉዳይ ይብሉ። በዓል፣ እዚ ኔሬሮ እኮ ቅድሚ ሶሻሊዝም ምብጻሕና ንኸበሳ ኤርትራ ከይድኩም ረኣይዋ ኢልዎም። እዚ ህዝቢ እዚ እኮ ቅድሚ ሰቡ ዝተሰርዐ ህዝቢ እዩ። ቅድሚ ሰቡ ዝደኮነ ዓድታት ህዝቢ እዩ። እንታይ እዩ ወሪድዎ? ኦኬ። ሕጂ እቲ ርእስቲ ዓቢ ከቢድ እዩ። ጠቒስካዮ ጸኒሕካ ነርካ፣ ምስቲ ናይ ቅዋማት ሒዝካ ብዛዕባ መንእሰያት ኤውሮጳውያን ስደተኛታት ክሳብ ክንዲ ምንታይ ይጽዕሩ ከም ዘለዉ። ኢንፋክት ሓደ እውን ጸዲቑ ኣሎ ሕጂ ንስደተኛታት ንቕበሉ ንዓይ መፍትሒ ኮይኑ ኣይረኣየንን እዚ። መንእሰያት መጀመርያ ከም ደንበ ተቃወምቲ መጠን፣ ብኸመይ ክንበጽሖም፣ ብኸመይ ክነሳትፎም ዝግባአና መስለካ? ካልኣይ ከዓ ምስ ኣተሓሕዝካ ነዞም ፈቐዶ ውቅያኖስን ባሕርን ዝጥሕሉ ዘለዉ እንታይ ክንገብረሎም ይግባእ? ወይ ናህና ተራ እንታይ ዝኸውን ይመስለካ? እታ ሕቶ መንእሰያት ኣብዚ ምገባ ከመይ ነሳትፎም? ኣብ ኩሉ ፖለቲካ ኣትሞስፌር፣ ኣብ ፖለቲካ ዓለም የለዎም መንእሰያት ሕጂ። እዋ። መንእሰያት ሕጂ ተሰዲዶም ዝመፁ ኣብ ናይ ስራሕ፣ ኣብ ናይ ገንዘብ ምእካብ እንተዘይኮይኑ ፖለቲካ እንተ ደኣ ኢልካዮም ርእሶም እዮም ዝሓሙ። መብዛሕትኦም ማለት እዩ፣ ኩሎም እንተዘይኮይኑ። ነዞም መንእሰያት እዚኦም ከዓ መራሕቲ ናይቲ ሃገር፣ ናይ ፊውቸር፣ ናይ መጻኢት ኤሪትራ ንሳቶም ኣብ ኢዶም ስለ ዝኾነ፣ ነዞም ሰባት እዚኣቶም ብኸመይ ኢና ንሕና ኣብቲ መስክዒ ናይ ፖለቲካ ክነሳትፎም ንኽእል? እንታይ ክንገብር ኣለና? What do we have to do? ሃዲሞም ይመፁ ኣለዉ። ምጨነቁ ከዓ ከይዶም ኣብ ስራሕ ኣብ ዝኾነ ኣትዉ ኣለዉ፣ ወይ ከዓ ገሊኦም ከዓ ጥሕሉ ኣለዉ። ንሕና ግደ እንታይ ክኸውን ኣለዎ? እዚኦም ኮይኖም ነታ ዓዲ ክመርሕዋ ኢልና ንሓስቦም ዘለና ጠንጢኖም ዝኸዱ ዘለዉ። እሞ መንእሰያት፣ ክምልሶ ከለኹ ሲ ንሕና መጀመርያ እቶም ንሪኦም መንእሰያት፣ እቶም ኣብ ዓዲ ዘለዉ መንእሰያት፣ ሓደ ነገር እዩ። እቶም ኣብ ጉዳይ ሃገሮም፣ ኣበርክቶ ዘለዎም ኢድ ዘእትዉ ሓደ ነገር እዩ። እቶም ሓደ ሓደ ግዜ ሕሱም ድኽነት ነቲ ጭዋነት፣ ነቲ መንነት ይሃስዮ እዩ። ሕጂ ብጣዕሚ ኣብ ዘስግእ ቁጠባዊ ሃለዋት፣ ኣብ ዘስግእ ናይ መነባብሮ ሃለዋት ዝኣተዉ ገለ ሸነኻት ናይ መንእሰያትና፣ ገለ ሸነኽ ናይ ዲሞግራፊ እዚ ኣብ ፖለቲካ ኣብ ገለ መለታት የለውን። ሕጂ እዚ ርዱእ እዩ። ንኣብነት፣ ኣብ ሃሊፋክስ፣ ምርጫ ክካየድ ከሎ ነቲ ኣብቲ ጎደና ዘሎ ከምዚ፣ ኣዝዩ ኣብ ፓን ሃንድሊንግ እንዳኣተወ ሰብ ስለምንታይ ኣብ ፖለቲካ ዘይትግደስ ተልካዮ ክርሕቀካ እዩ። ሕጂ እንታይ እየ ክብል ደልየ፣ ገለ ሸነኽ ናይቲ መንእሰይ፣ ብጣዕሚ ኣብ መዓት ቁጠባዊ ሕሰምን ናይ መጻኢኡ፣ ድቕድቕ ዝበለ ጸልማትን ስለ ዝተረኣዮ ኢንቮልቭድ ክኸውን ኣይኮነን። ግን እርዳእኒ ትብሎ ዘለኻ ብሓፈሻ ሲ ብብዝሒ ኣብኡታት የለውን። ሕጂ እንተ ታዕሊም፣ እንተ እቲ ገለ፣ እንተ እቲ ስርርዕ ናይ ብዙሕ ጠንቅታት ዘለዎ እዩ። እቲ ደገ ከይዱ ሃዲሙ ድዩ፣ ገለ ገይሩ ድዩ፣ ብዝተፈላለየ ምኽንያት ድዩ፣ ደገ ከይዱ ክምለስ ከሎ እቲ መሰተኦም ንሱ የቕንኦም ኣሎ። ናቱ ምርጫ ዝሓሸ ምርጫ ኮይኑ ይስምዖም ኣሎ። ብኻልእ ኣዘራርባ እንታይ እየ ዝብለካ ዘለኹ ኣቶ ኪዳነ? ስንፍና ናህና ድዩ? ንሕና እኮ ነዊሕ ዓመታት ኣብዚ ጸኒሕና ኢና። ንነዊሕ ዓመታት ዲሞክራሲ ክንብል ጭሪሕና ኢና። ንሕና ነዞም ሰባት እዚኦም ሃዲሞም ዝመፁ ዘለዉ ኣርኣያ ክንኮኖም ተዘይክእልና፣ ብኸመይ ጌርና ኢና ክነሳትፎም? ብኸመይ ጌርና ኢና፣ ሓደሽቲ ትውልዲ እዮም መሪሕ ናይ ኤርትራ ንብል? ነሳትፎም ዘለና ዶ መስለካ ንሕና? ነቐርቦም ዘለና ዶ መስለካ ንሕና? ኖ፣ ዋላ ነቲ ተሳትፎም እምበሪ ንሕና ንሃስዮ። ቅድሚ ሕጂ ተዛሪብና ኣላ እንዲና፣ እቶም ናይ ተጋድሎ ሓርነት ኤርትራ ዝነበሩ ካድራት፣ እቶም መንእሰያት፣ ክኸስብዎም ይደልዩ ኣብ ደገ፣ ኣብ ትሕቲ ናቶም ስርርዕ ከእትዎም ይደልዩ። እቶም ናይ ህዝባዊ ግንባር ከዓ ኣብ ውሽጢ ኤርትራ ከዓኒ፣ ናቶም ፖለቲካዊ ተራ ይሂሶም ክዕልምዎም፣ ከምኦም ክገብሮም ይፍትኑ። እወ፣ ሰውራ ኤርትራ መዓት ካድራት ስለ ዘፍረየ ኣብቲ ናጽነታዊ ቃልሲ፣ ነቲ መንእሰይ ግዲኡ ብሓፈሽኡ ግዲኡ ሓጺርዎ ኣሎ፣ ተርኡ ሓጺርዎ ኣሎ። ጽቡቕ ኣለኻ። ሕጂ ንሕና ኸዓ ኣብዚ እንድሕር ተወዲብና ጸኒሕናዮም፣ ኣብዚ እንድሕር ዋላ መነባብሮም ተሓጋጊዝናዮም ከነሳትፎም ንኽእል ኢና። ግን ንገዛእ ርእስና እውን ፋሕፋሕ ኢልና ስለ ዝጸናሕና፣ እወ፣ ኣብቲ ድኻም ናቶም ተራ ኣለና። ጽቡቕ ኣለኻ። ክቡራን ሰማዕትና፣ 88.1 ድምፂ ኤርትራ ዝርርብ ምስ ኣቶ ኪዳነ ሓጎስ ብዛዕባ ንጋባእ ዝብል እዩ። ኣቶ ኪዳነ ሓጎስ፣ ትስዕል ኣለኻ፣ ቀሪብካ ዲኻ ክትከይድ? No, no, I'm I'm okay. ከይትቕድመኒ ፈሪሐ። ኦ፣ እንታይ ኣለዎ ትቐደምኩኻ፣ ንስኻ ንእሽተይ እንዲኻ። ቦታ ሒዝካለይ ትጸንሕ። ኣብዚ ቦታ ደ ሓትልካ ዶ? እነሆ እምበኣር ሕጂ ሕቶን ርእይቶን ክፉት እዩ ዘሎ። ኣብዘን 40 ደቂቕ ኣቶ ኪዳነ ዝተዛረቦ ተመርኩስኩም ብዛዕባ ምግባእ ሕቶኹም ሕጂ ትቕጽሉ። ሄሎ፣ ኣብ ላይን ዘለኻ መን ክብል? ኣነ ተኸስተ። ተኸስተ ካፑቺኖ? እወ፣ እታ ርእሳ ሕምዋ መስለኒ። መን? እዚ ኮምፒውተር ጽቡቕ ኣይለን። ሬድዮና ጽቡቕ ኣሎ። ናይ ኮምፒውተር ቤን ትሰማዕ ኣለኻ? እታ ንጋባእ ኢልኩም ዘበልኩም። እሞ በየናይ ኮምፒውተር ኢኻ ትሰምዕ ዘለኻ? ብመስከረም ድዩ? ብሲኬዲኢ ድዩ? እወ፣ ብመስከረም። እሞ ኣብ ሲኬዲኢ እቶ፣ እንድሕር ስማዓካ ዘይሃልዮ ኮይኑ። ኦኬ? Alright. Thank you. ሃይ፣ ኣብ ላይን ዘለኻ መን ክብል? ተኽለ፣ ተኽለ ክብል። ተኽለ፣ በየን ትሰምዕ ኣለኻ ተኽለ? ብመስከረም? ሲኬዲኢ፣ ኖ፣ መስከረም ይሰርሕ የለን። ይሰርሕ የለን? መስከረም ይሰርሕ የለን። ብኩሉ ፈቲነ፣ ኣይ፣ ክልተ ኦኬ፣ ኣብ ሲኬዲኢ ኣቲኻ ኣለኻ፣ ግርም። እምበኣር ብጾት ሲኬዲኢ ስኒትና ከኣ እተው፣ መስከረም ምናልባት ትሰርሕ የለን። ኦኬ፣ ሓንሳእ ጽንሓኒ ተኽለ፣ ኣእትየካ ዘለኹ ብላይን ደድሕሪ ተኽለ ክትቅጽል ኢኻ። ቀጽል ተኽለ። ኣነ ንዓይ ዲኻ? እወ። እወ፣ እንታይ ክብለካ ደልየ ብዛዕባ እዚ ዝዛረብ ዘሎ፣ ቅድሚ ሕጂ ጽቡቕ ዝዛረብ ነይሩ። ሕጂ ግን ጨሪሹ፣ ሓንሳእ፣ ነዚ ሓንሳእ፣ ሓንሳእ። ኣብቲ ቶፒክ ዲኻ ክትዛረብ ደሊኻ? ብዛዕባ ኣቶ ኪዳነ ክትዛረብ ደሊኻ? ንሕና ቶፒክ ኢሹ ኢና ንደሊ ዘለና። ኖ፣ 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 ብዛዕባኡ ክዛረብ ኣይደልን እየ። ኦኬ፣ ኣብቲ ኢሹ እምበኣር ንገረና፣ ዝተጋገየ ጌጋ ኣብቲ ኢሹ ተሃልዩ። ኮሎ እታ መሰካ፣ ካልኣይ ነገር ንይግደፍ ኣይክጻረፎ ይደልን ኢሉ ይጻረፍ ሓደ። ካልኣይ ነገር ቅድም እቲ ናይ ምግባእ ዝብሎ ዘሎ ከጻርዮ ዝግባእ ነገራት ብዙሓት ኣሎ። ካብ በዓል ቆርኔሌዎስ ጀሚርካ እቶም ኩሎም እቶም ነዚ ጉዳይ እዚ፣ ነዚ ነገር ሕልኽልኽ ገይሮሞ ዘለዉ ክጻረዩ ኣለዉ ንሳቶም። እንታይ ማለት እየ መስለካ? ሓደ ሰብ እንድሕር ጠፊሹ፣ ሓደ ሰብ ባንክራፕት እንድሕር ገይሩ ንሓንቲ ናቱ ካምፓኒ እንታይ ይኸውን? ይወርድ፣ ይግለል፣ ሓድሽ ስርዓታት ይመጽእ። ከም በዓል ኢንሮን እንድሕር ርኢኻዮ ናይ ቀደም ማለት እየ። ሕጂ ካልኣይ ድማ ነዞም ሕማቕ ዝገበሩ ኣብ ወጻኢ ዘለዉ ብፍላይ፣ መራሕቲና ዝብሉ ድማ ሽሞም ኣይቃላዕ ድማ ይብሉ። ዋይና ዘይቅልዑ? ክቅልዑ ኦኬ፣ ኣለዎም ዶ? ኣብዚ እሱ ኣይኣተናን ሓውና፣ ሓንሳእ ኣብዚ ኣይኣተናን ንሕና። ብዛዕባ ናይ ምቅላዕ ናይ ገለ ኣይኣተናን ዘለና። ንጋባእ ብዘየገድስ ውድብኩን ዘይውድብኩን ንዘራረብ ኢና ዝብል ዘለና። ከም ክልተ ኣሕዋት ከምዚ ሕጂ መጺኻ ምሳና ትዘራረብ ዘለኻ። መጻኢት ኤሪትራ ንዓና ይትንክፈና እዩ። ልክዕ ከምቶም ኣብ ሃገር ዘለዉ ጽልዋ ኣለና። ካብ ተመክሮታት ኣብ ዓለም ንርእዮ ዘለና ኸኣ ለውጢ ኣብ ዝመጻሉ ግዜ ኣብ ሕማቕ ይወድቃ ኣለዋ። ብዛዕባ እዚ ምዝራብ ንጋባእ እንትዛረብ ተለናስ እንታይ እዩ እቲ ጌጋ? ኦ፣ ጌጋ የብሉን። ቅድም ንምግባእ ሕጂ ረእዮ እንዶ ንኣብነት ሎሚ ንግሆ መረእዮ ምስ ኪዳነ ሓጎስ ክመጹ ዝግብኡ ብዙሓት ሰብ ነይሮም ኢልካዮም። እወ፣ ግን ናይ ገዛእ ርእሶም ኣኼባታት ነይርዎም፣ ኩሎም ምምኽንያታት ሂቦም። ክኸውን ይኽእል። ኣነ እኳ ነዚ ነገር እዚ ፌስ ክገብሮ ስለ ዘይክእሉ ጥራሕ ማለት እየ። You know፣ እንታይ ማለት እየ? ቅድም ኢድካ ክትሕጸብ ናትካ ክተጽሪ ኣለካ፣ ናይ ሰብ ኢድ ከተጽሪ እንድሕር ደሊኻ ማለት እየ። I don't know፣ በዚ ናይ ምግባእ ተጋቢኦም ክገብርዎ ዝኽእሉ ነገራት ሓንቲ የለዎም። ምኽንያቱ ቁጽሪ ሓደ ናይዚኦም ዝዛረብዎ እንታይ እዩ? ሓደ፣ ይግደፍ ኢሳያስ፣ ይግደፍ ኢሳያስ ኣብ ካልእ ክመጹ ኣለዎም። ኣብዚ ነዚ ኣብ ኦኬ። ወጻኢ ዘሎ ደሃድም ዘሎ፣ ትሕተ ዝኾነ ደሃድም ዘሎ እንድሕልካኒ ኢድ ኣለዎም። እዞም ኩሎም ሰባት፣ እዞም መራሕቲና ድብሉ ኢድ ኣለዎም። ንምንታይ? ምናልባት ንስኻ ትፈልጦ ኣለካ እውን፣ I think ተኽለ ኣይንሰማማዕ ኣለናን። ኣብቲ ኢሹ ወጻኢ ኢኻ ዘለኻ። Thank you። ኣብ ላይን ዘለኻ መን ክብል? ዳንኤል ብርሃነ። ዳንኤል፣ ከመይ ትኸውን? ካበይ ኢኻ ትድውል ዘለኻ? ሳንዲያጎ። ሳንዲያጎ፣ ኦኬ። ሕቶ ድዩ ርእይቶ ዘለካ? ዋው፣ ብጠቕላላ ኣቶ ኪዳነ ሓጎስ ዝዛረብዎ ዘሎ ብተይ መጠን ኣብ ሰዓታት ዝኾነ ዘረባ እዮም ዝዛረቡ ዘለዉ። እዚ ኸኣ ናይ ቀደም ውፉይ ጅግና ዝኾነ ሰብኣይ እዩ። እዚ ናይ ኤርትራውነት ፖለቲካ ኸኣ ኣዝዩ ዝፈልጥ ሰብኣይ እዩ። እሱ ጥራይ ዘይኮነ ኸኣ እዚ ናይ ፖለቲካ ናይ ኤርትራ ፈትፊቱ ዝፈልጦ። ሕጂ ኣብዚ ደረጃ በጺሕዎ ዘሎ፣ በዚ ዝዛረቦ ዘሎ፣ እዚ ኣብ ሰዓት ዝዛረቦ ዘሎ እዩ። ሕጂ ኣነ እዚ እንታይ ክብል ደልየ፣ እዚ ናይ 30 ዝኾና ውድባት ዘለዋ፣ ንምንታይ ኣብዚ ንጋባእ ዝብል ዘሎ ዘረባ ኣብኡ ዘይጋባእ ሕጂ? ንጉስ እንዲ ጻውዒት ንገብር ዘለና። እዚ ኸኣ ከነገድደን ኣይንኽእልን ኢና። ብናይ እንታይ ብኻልእ ኸኣ እዚ ጽልኢ ኣብ ህግደፍ ድዩ ዘሎ ወይ ኣብ እዚ ናይ ኤርትራ መርገጽ እዩ ዘሎ? ጽልኢ ናይ ህግደፍ ኣብዚኣ ሓንሳእ ክርመካ ሓውና፣ ሓንሳእ ተዓገዘኒ። ኣብዚ ጽልኢ ናይ ህግደፍ ኩንና ናይ ህግደፍ ከነእቱ ይኮናን። መንግስቲ በቲ ዝኽእሎ መጠን ስርሑ ይሰርሕ ኣሎ። እዋ። ንሕና ሕጉሳት ኣይኮናን በቲ ስራሕ፣ እሞ እንድሕር ደይ ሕጉሳት ኮይና እስከ ንዘራረብ እንታይ ክንገብር ኣለና? እዚ እዩ ዘሎ እቲ ኢሹ። እሱ እዩ ቀንዲ ክኸውን ዘለዎ እውን። እዚ እዚ እቲ ዘረባ ዘሎ ሕጂ። መሰረት ክኸውን ዘለዎ። ስለዚ ኣብዚ እንተ ደኣ እስኻ ዕጉብ ኮንካ በቲ መንግስቲ ዝገብሮ ዘሎ ስራሓት ንገረና። እንተ ዘይዕጉብ ኮንካ ኸኣ እንታይ ለውጢ ክገብር ኣለዎ ንገረና። ንምንታይ ግን ኣብ ጽልኢ ዝረአ እዚ መንግስቲ? ኣብ ጽልኢ ንርኢ ኣለና እኮ ጅብለካ ኣለኹ ሓውና። ኖ፣ ኖ፣ ንኽንጋባእ እንድሕር ኮይንና፣ እቲ ብጽልኢ እውን ክረአ የብሉ። ንሳቶም እውን እዞም ደገፍቲ ኹን ዋላ ተቃወምቲ ክጋብኡ ክኽእሉ ኣለዎም። ኤግዛክትሊ፣ ንሳ እያ ዘላ። ክፉት እዩ እዚ። ንተገዳፋይን ተቃዋማይ። Anyway, thank you for your ርእይቶኻ ብጣዕሚ ቅቡል እዩ። ኣዎ፣ ዝበለጸ። ኦኬ፣ Alright. ዝበለጸ። ኣቶ ኪዳን ናባኻ ክገድፋ ዘን ናይ እዚኦም ክልቲኦም ስቴትመንት። ናዚ ዕድል ዲኻ ትበን ዘለኻ? ንዓኻ እወ። የቐንየለይ ናዚ። እቲ ሓደ ሓው ቅድሚኡ ዝዛረቦ ዝነበረ፣ ክጻረ ኣለዎ፣ ሕብጥብጥ ኣየድልን እዩ፣ ክፍተሽ ኣለዎ ታሪኽና ዝዓይነቱ ገይረ ተረዲአዮ። እንተተጋግየ ኣርመኒ። እወ፣ ሕብጥብጥ ንኺድ፣ እቲ ኩሉ ሽግራትና፣ ብዛዕባ ሽግራትና ካይተዛረብና መፍትሒ የለን። ጽቡቕ ኣሎ። ግን በየናይ ኣገባብ ይኹን እዩ ትሕቶ ዘሎ። ሓደ፣ ብምግባእ ኣቢልና ኣብ ሃገራዊ ዕርቂ ዲና፣ ኣብ ተፍትሽ ናይ ታሪኽና ዲና ክንኣቱ ኢና። ሕጂ መዕቀንታት ክገብረሉ እዩ ህዝቢ ኤርትራ ምስ ተጋብአ። ካብ መዓስ ንጅምር ክንሓትት፣ ገበነኛታት ድዮም ደልዮም፣ ከምዚ ድዮም ደልዮም፣ ገለ፣ anyway፣ ታሪኽና ክንምርምር፣ ሓድና ክንጅምር፣ ካብ መዓስ ንጀምር? ካብ 61 ዲና ንጅምር? ካብ 52 ዲና ንጅምር? ድሕሪ ናጽነት ዲና ንጅምር? ቅድሚ ናጽነት ዲና ንጅምር? ክውስኖ እዩ ህዝቢ ኤርትራ። ምስ ወሰኖ ኣቲኻ ኣለኻ መስመር ተጸበየና፣ ፕሊስ። ብኡ መሰረት ተመርሚሩ ካብቲ ሕጂ ንደሓር ዝነበረ ጉዳያትና መርገጽ ተወሲድሉ ኩነታቱ ሓደ ዓይነት ምዕራፍ ክሎዠር ተገይርሉ ተዓጽዩ ሃልና ንጅምር ከም ህዝቢ ብሓድሽ መንፈስ። ስለዚ ኣነ ንግደፍ ኩሉ ዕበጦ ዕበጦ ኣይበልኩን። ኣገባብ ንግበረሉ በሃላይ ኣነ። ሓደ። ካልኣይ፣ እዚ ሓውና ኸዓ ምግባእ ምስ 30 ውድባት ኣለዋ ዘይጋብኣ። እሱ ደኣ ተፈቲኑ እንድዩ። ናይ ፖለቲካዊ ውድባት ኣይኮነን ንጋባእ ንብሎ ዘለና። ኤርትራዊ ዜጋ፣ ኤርትራዊ ዓዲ፣ ኤርትራዊ ናይ ስደት ቦታ፣ ኤርትራዊ ውልቀ ሰብ፣ ማስ ፖለቲክስ ናይ ህዝቢ፣ ምግባእ ኢና ንብል ዘለና። እተን ፖለቲካዊ ውድባት ንሕና ትራፊክ ፖሊስ ናተን ኣይኮናን፣ ዝኸልከለን የብልን። ይጋባኣ ኣለዋ፣ ብዘይ ፍቓድና ይራኸባ ኣለዋ። እዚ ካልእ ኣርእስቲ እዩ። ኣርእስትና ንጋባእ ማለት ናይ ተራ ኤርትራዊ ዜጋ ኣብ ጉዳይ ሃገሩ ተራ ክህልዎ እዩ። ስለዚ ኦኬ። ፈላሊና ተራና እየ ዝሓሸ ይመስለኒ። ኦልራይት። እተን ውድባት ክጋባኣ ድየን? ስለምንታይ ተሰማምዓን? ክሰማምዓ ይኽእላ ድየን? ክመሓዘዋ ይኽእላ ድየን? ርእሱ ዝኸኣለ ርእሲ እዚ ብዛዕባ ኦኬ። እዚ ኣይኮናን ንዛረብ ዘለና። ግርም፣ ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ። ኣካ ኣብርሃም ኣሚነ ካበይ ትብል ኣለኻ? ካብ ጀርመን። ኦኬ፣ go ahead ኣብርሃም። መጀመርያ ኪዳነ ሓጎስ፣ ዘቕርቦ ዘሎ ብጣዕሚ የድንቖ። ኣብቲ ኣቐዲሙ ዝገለጾ ህዝቢ ኤርትራ ካብ ህዝቢ ካብ መንግስቲ ይፈርሕ። እዚ ብጣዕሚ እቲ ሓደገኛ ኮይኑ ዘሎ እዩ። ምፍራሕ ጥራይ ዘይኮነስ፣ እታ መሬት ገዲፉ እውን እታ ናብ ስደት ይመጽእ ኣሎ። ሕጂ እዚ ዘለና ኩነታት ከመይ ጌርና ክንቅይሮ ንኽእል? እዚ ህዝብና ጠጠው ክነብሎ። ንናጽነት፣ ምስጢር ናይ ናጽነትና፣ እቲ ናይ ዓወትና ንመሬት ነጻ ምግባር ጥራይ ዘይኮነስ፣ ንህዝቢ ኤርትራ ናጻ ንምግባር ናጻ ክኸውን እዩ። መሬት ናጻ ጌርካ ግን ህዝቢ ናጽነት ዘይብሉ፣ እዛ ሕጂ ንሪኣ ዘለና እያ። እሞ ኣነ ብወገነይ እቲ ኣብ መንጎ ህዝቢ ኤርትራ ሓደ ኣሸጊሩና ዘሎ ምትእምማን እዩ። ነዚ ምትእምማን እዚ በዚ ሕጂ ዝጅመር ዘሎ ናይ ንጋባእ ጌርናስ እቲ ምትእምማንናን ምቅርራብናን ክንገብር ኣለና በሃላይ እሞ ኣብዚ እንታይ ይብል ኪዳነ ሓጎስ? የቐንየለይ። Thank you, ኣሜነ። ኣቶ ኪዳነ? ኣሚነ ልክዕ ከም ስሙ እዩ፣ እዚ እሙን ሰብ እዩ። እተን ቀንዲ ነጥብታት ኣምጺእወን ኣሎ። ኦኬ። ህዝቢ ኤርትራ ምትእምማን እንተ ደይሃልይዎ ኣብ ነንሕድሕዱ፣ ሓድነት እንተ ዘይሃልዩ ኣብ ነንሕድሕዱ፣ ዝኾነ ይኹን ቁም ነገር ክገብር ኣይክእልን። ኣደዳ ጉጅለታት ክኸውን እዩ፣ ሓቁ እዩ። ስለዚ ከመይ ጌርና ሓድነት ነምጽእ? ብምክብባር፣ ብምግባእ፣ ብምዝርራብ፣ ዕድልና ሓደ እዩ። ከመይ ጌርና ንድሕሪ ሕጂ ርኽክብና ብሕጊ ንሕንጽጾ? ካልእ ከ ብሞራል፣ ኤቲካሊ፣ ኣነ ኣብ ርእሴኻ ሓላፍነት ኣለኒ። ንስኻ ናት እንዳሓሰመካ ከሎ፣ ከም ኤርትራዊ፣ ኣነ ንበይነይ ክጥዕመኒ ኣይክእልን። ዝኾነ ይኹን ዝገብሮ፣ ዝዛረቦ፣ ንዓይን ንዓኻን ከጠቓልል ኣለዎ ኢለ፣ ኣነ ካባይ ጀሚርካ ሓድሽ ኤርትራዊ ሰብ ክኸውን ክኽእል ኣለኒ። ንሱ እዩ እቲ ግብረ ገብነት፣ እቲ ኤቲክስ፣ እቲ ፖለቲካዊ ሞራል፣ እቲ ናይ ሕልና ጽሬት፣ ናይ ሕልና፣ እቲ ኤርትራዊ መንነት እንታይ ማለት እዩ? ብስነ ምግባር ኮነ፣ ብፖለቲካ ኮነ፣ ብሕጊ ኮነ ክንውስኖ ኣለና። ሽዑ ክኣምነና እዩ። እንድሕር እንዳተኣስረ ከሎ ትም ኢልና ንሕና፣ ቢተወደድ ዋሬቨር ኣብርሃ ሽሙ ምጽእ ኢሉ ጀነራል ድዩ ገለ ድዩ ተኣሲሩ። ኣጽቅጥ ካድራት ሻዕብያ፣ ኣጽቅጥ መራሕቲ ሻዕብያ፣ ኣጽቅጥ ህዝቢ ኤርትራ። ከመይ ገይሩ እዩ ህዝቢ ኤርትራ ከም ዘይፈርሕ ንግበሮ እብል ኣሎ ሓውና ኣሚነ። ስለምንታይ ዘይፈርሕ? ምኽንያቱ እንድሕር ተታሒዙ ዋላ ሓንቲ እንታይ ኮይኑ ተኣሲሩ ንብል የለና። ስለዚ ስለ ዘይንብል ዘለና ሓላፍነት ከም ዘለና ኣብ ነንሕድሕድና ክንፋለጥ፣ ክንፈልጥ ኣለና። ብኻልእ ኣዘራርባስ ሳክሪፋይስ ክገብር ሰብ ዘፍርሖ ዘሎ ምኽንያት፣ ምኽንያቱ ዝኾነ ስቕ ኢሉ ን10 ዓመት፣ ብዘይ ክሲ እንድሕር ዝድርበ ቤት ማእሰርቲ፣ ስድርኡ ከድሕንዎ ይክእሉ፣ ብጾቱ ከድሕንዎ ይክእሉ። ስለምንታይ ይፈርሕ? ንፈርሕ ወ፣ ተዳሂሉ ወረ። እሞ ብሓጺሩ ሲ ናይ ሕርሻ ሕብረተሰብ እዩ። ናይ ሕርሻ ሕብረተሰብ እዩ። መሬት ናይ መንግስቲ እዩ ተልካዮ እንታይ ይኸውን ኣሎ? ልክዕ ከምዛ ጤል ኣብ ዕዳጋ ትወርድ፣ ካብ ብጾታ ምስ ፈለኻያ፣ እታ ሽማ ዝጠፍኣ፣ ቀልባ ዝጠፍኣ፣ ከምኡ ኮይኑ ኣሎ። እንታይ እዩ ዕድሉ፣ እንታይ እዩ መጻኢ? ደቁ ወሲዶምሉ ኣለዉ። ዝቐብሮ የብሉ፣ ገለ የብሉ። ተዳሂሉ እኮ እዩ። እታ ስድራ ቤት እኮ ፋሕ እያ ኢላ። ኣብ ውሽጢ ስድራ ቤት እኮ እዩ ኣትዩ ስርዓት። ነቲ መንእሰይ ኤርትራ ስኒ እንድሕር ንስኻ ኣገልግሎት ኢልካ ከድካ ወዲ 16፣ 18 ዓመት፣ 10 ዓመት ኣብ ጌርካ፣ 15 ዓመት ጌርካ ደቅኻ ደዕብየ ይብልካ። ስለምንታይ ተዳሂልካ ፈሪስካ እንዲኻ? ዋንነት ኣብ ርእስኻ እኮ እዩ ሓደ ሓይሊ ዝም ዘብል ዘሎ። ስለዚ ከመይ ጌርና ጠጠው ነብሎ? ከመይ ጌርና ጠጠው ነብሎ ዶ? ምስ ተጋባእና ማክሮ ፖሊሲ ናይ ቁጠባ ነውጽእ። መንእሰይ ኤርትራ ከመይ ገይሩ ኣብ ዓዱ ኮይኑ ክመሃር ይኽእል? ኣብ ዓዱ ኮይኑ ክሰርሕ ይኽእል? ኣብ ዓዱ ኮይኑ ዕቱብ መነባብሮ ክመርሕ ይኽእል? እዚ ምስ ኣረጋገጽካሉ፣ ሽዑ ክተኣማመን እዩ። ከም ደይእሰር ምስ ገበርካዮ፣ ብዘይ ዓንቀጽ፣ ብዘይ ክሲ ክተኣማመን እዩ። ሕጂ ግን ሓንቲ ይገበርናሉን፣ ከመይ ገይሩ ክተኣማመን? ክእሰር ከሎ ዝዘርየሉ የብለን፣ ኣገባብ የለ፣ ገለ የለ። ድሕር ብዋጋ ይሄ ኢሉ ምስማዕ ጥራሕ ንህግደፍ ኮይኑ ዝነብር ህይወት ኣይኮነን። ዝኸፍአ መነባብሮ ናይ መንእሰይ ኣብ ኤርትራ ምንባር እዩ። ኣብ ሙሉእ ዓለም ምናልባት ኮርያ ትወዳደር ኣቶ ከምዚ እንተ ደኣ ኢልናዮ፣ ኣቶ ኪዳነ ሓንሳ። ምክንያቱ ንቀይሕ ባሕሪ እቲ ዓሳ ኣብ ክንዲ ዝበልዖ ነቲ መንእሰይ፣ እቲ መንእሰይ ነቲ ዓሳ ከም ዝበልዖ ንግበር ንብል ኣለና። ከምኡ ኢልና ቅድሚ ሕጂ ተዛሪብናሉ ኢና። ኖ፣ ኣብዚኣ ግን ኣቶ ኪዳነ ሓንሳ ኢንጂነር ኮንካ ከማን ኣብ ኤርትራ ክትነብር ኣይትኽእልን ኢኻ። ምክንያቱ ሓንሳ እሞ ኣቶ ኪዳነ ደሓን። እዚ እቲ ፍሉጥ ነገር ኢና ንዛረብ ዘለና። ግን ንሕና እንተ ደኣ እቲ ዝኸፍአ ናብራ ኣብ ኤርትራ እዩ ዘሎ ይውፃእ ክንብል ንሓስብ ኮይና፣ ምውፃእ ኣይበልናን። ኖ፣ ኖ፣ ክትረድኦ ኣለካ። ቅድሚ ምውፃእ እንደይ ምውፃእ ናይ ዘይምውፃእ ኩነታት ምፍጠር። እታ ምግባእ ትበሃል ነቲ ጅምላዊ ስደትን ውርደትን ከመይ ትፈትሖ? ትማሊ ዓርቢ ሬድዮ ካናዳ ኣብዚ ሰዓት 6 ሓንቲ ኤርትራዊት ስድራ ቤት ዝተጣፍዐት ኣበይ ኣይደነው፣ ብታሽሙ ትግበረኒ ድሕሪ 5 ዓመት ምስ ጓል ኣራኺቦማ። ትማሊ ነይሩ፣ ዓርቢ ምሸት ነይሩ። ኣዲኣ ኣብ ኖርወይ ገለላ፣ ንሳ ኣብ ሴንት ጆንስ ኣላ፣ ኣብ ጥቓኻ ኣላ፣ ናት። ኦኬ። እዚኣ እዛ መንእሰይ ስለምንታይ ዘይትደሃል? ካብ ስድራ እንድያ ተፈልያ ትኸይድ ዘላ። ሕጂ እዚ ህዝቢ እዚ እኮ ተዋሪዱ እዩ ዘሎ። ግደፎ ናይ ፖለቲካ ዶ፣ ፖለቲካ ኢንቮልቭ ክንገብሮ፣ እቲ መሰረታዊ መነባብርኡ ተማዛቢሉ ኣሎ። መሰረት እሞ ኣቶ ኪዳነ ሓጎስ፣ እዚ ኩሉ እቲ ዘለኻ ኣብ ቦትኡ ከሎ፣ እዋ። እቲ ህዝቢ ባዕሉ ፍንሕንሕ ኢሉ ክፈትሖ ኣይክእልን ድዩ? ፈሪሑ ተዳሂሉ ዝብል ቃል፣ I don't buy it። ብሓፂሩ ክነግረካ ኣነ። ወዲ ሰብ እንድሕር ናብርኡ ተበዲሉ፣ ውፃዕ ተደኣ ሃልዩ፣ ናቱ ግደ እዩ፣ ዋላ ህዝቢ ይስማዓዮ ኣይስማዓዮ፣ ምእንቲ ደቁ፣ ምእንቲ መሬቱ፣ ምእንቲ ህዝቡን ጠጠው ክብል። እዛ ትብላ ዘለኻ እስኪ ንሓደ ከምታ ትብላ ዘለኻ ኢሉ ዝተኣስረ ስማዓዮ፣ እንታይ ንበለካ? ስሕቀን ንኸውን፣ ግን ካልኣይ ሰብ ክእሰር እዩ፣ ሳልሳይ ሰብ ክእሰር እዩ። ተኣሲሩ ኣሎ፣ ተኣሲሩ ኣሎ። እንታይ ጌርካ? ንዓኻ ክሓተካ እዩ። እንተዋይ እዚ? 10,000 ፖለቲካዊ እሱራት ኣለዉ ይብለካ ኣሎ BBC። 10,000 ኤርትራውያን ከማኻ ብዘይ ክሲ ተኣሲሮም ኣለዉ ብኤርትራ። እንታይ ጌርካ ንስኻ? ይፈትሑ እንዳበልና ኣትሊስት ንሕና ንዛረብ ኣለና። ከምታ ዝበልካያ ምስ ገበሩ፣ እምነቶም ምስ ገለጹ ድዮም፣ ተጠርጢሮም ድዮም፣ ዋላ እዚ ኣነ ብዝርዝር ክነግረካ ኣይክእልን እየ። Don't expect፣ ኣይትጸበየኒ። ተኣሲሮም ኣለዉ። እንታይ ጌርካ? ኣነ ንስኻ እንታይ ጌርና? ዋላ ሓንቲ። ንጭር ኣትሊስት ንሕና ንዛረብ ኣለና ንኽፍትሑ። እዚ እቲ ትዛረቦ ዘለኻ ሓደ ቃል እዩ። እዎ እሞ? ሕብረት ናይ ህዝቢ የድሊ ንብል ብሓንሳእ ሓቢርና ክንጭርሕ እንተ ደኣ ክፍትሑ እንደሊ ኮይና፣ እንተ ደኣ ሕጊ ኣብ ኤርትራ ከነስፍር ደሊና፣ እንተ ደኣ ለውጢ ንደሊ ኮይና። እዚ እየ ዝብል ዘለኹ ኣነ። ስለዚ እቲ ህዝቢ ክእሰር እዩ። ኢትዮጵያ እኮ ደብዲባሃና እያ። ብነፈርትን፣ ብታንክታትን ሃዲምናላ ዲና። ስለዚ ሃደምናላ ኢና ለውጢ ምጺና። ከምዚ ብኣሞይ ዝገልጾ ዝነበረ ሓደ ሓውና ዓብደላ ዓሊ ዝበሃል ዓሳብ ተታይ ኣብ ጥቓ መረብ ቁምቡላ ሒዙ ንሓንቲ ታንክ፣ የእትዩላ ንሱ ተሰዊኡ ብናቱ መስዋእቲ ከዓ እተን ሸሞንተ ታንክታት ዝነበራ ገዲፎና ሃዲሞም ከይዶም ኢልና። እዚ እቲ ጅግንነት ናይ ህዝቢ ኤርትራ። What happened now ኣብ ሕጂ ምስ በጽሐ ውለቕ ዘለቕ ንብል። ሓወይ ተኣሲሩ ንዓ ውጻእ፣ ኣደይ ተኣሲሩ ንዓ ከምዚ፣ ሓትነይ እዚ ከምዚ። እቲ መድረኽ እዩ። እንተ ደኣ መድረኽ ከምዚ ሃልዩ ኮይኑ ናይ ግድን ክንእሰርን ክንቅተልን ኣለና። Anyway፣ 80 ክንከፍለሉ ኣለና። Yes። ብፍርሒ ኣቢልና ሲ መፍትሒ የለን። እወ፣ ዋጋ ከይከፈልካ ዝመጽእ ለውጢ የለን። ዋላ ሰላማዊ ለውጢ ንበል፣ there is always price to pay። ያ፣ ያ፣ ንግዜያዊ ረብሓ ኢልካ ትኣትዎ ዋጋ ዕዳጋ፣ ዋላ ናይ ግዜያዊ ረብሓኻ፣ ዋላ ቀዋሚ ረብሓኻ ኣይትረኽቦምን ኢኻ ኢሉ። ክልቲኦም ኢኻ ተጥፍኦም ማለት እዩ። ስለዚ እወ ሓቅኻ እምቢ ኢልና፣ ይኣክል ኢልና ንጋባእ ኣለና። ተጋቢእና ከዓ መፍትሕታትና ነናዲ። እኹል ብዝሒ ኣሎ፣ እኹል፣ ሚእታዊ፣ 80 90 ካብ ሚእቲ ህዝቢ ኤርትራ ሲ በዚ መንገዲ ህግደፍ ገይሩ መፍትሒ ዝደሊ የለን። ስለዚ ኦኬ። ባዕልና መፍትሒ ንድለ። ኦራይት፣ ኣብ ላይን ዘለኻ መን ክብል? ሄሎ። ሄሎ፣ መን ክብል? ኣነ ግርማይ፣ ሰለልካ ዲኻ ናብ ጽቡቕ፣ ጽቡቕ። በየን ትሰምዕ ኣለኻ ግርማይ? መስከረም? ኖ፣ ኖ፣ መስከረም ኣይኮነን፣ በቲ ሓደ እዩ። ብስኬድ እዩ? እዋ። ኦኬ፣ ፈቲንካ ነርካ መስከረም? መጀመርያ እወ ነይሩ፣ ድሓር it just cut off, so I have to switch. እምበኣር ብጾት መስከረም ንሰርሕ ኣሎ፣ ፈትኑ። ሕጂ ኣቶ ኣለም ቴክስት ገይሩለይ ነይሩ። Keep on trying. Okay, go ahead. Yeah, well, ናዝ ኣነ እካ I think ትርስ አንድ መደወሊ ካሊእ እዩ ገለ ነይሩ፣ ግን I'm sure ኢና ገና ኣላ፣ ምስ ኣብቲ ርእሲ ክኣቱ እንታይ ይመስለካ? ኣነ ካብ ሓጎስ ማለት ሲ ንጋባእ እንዲ ድብል ዘሎ፣ ግን ሓንቲ ነገር ኣላ ምስ ሓጎስ ኣነ ምናልባት ክሓቶ ዝኽእል። ኦኬ። ናይ ሓንቲ ሃገር ዕድል ሲ ብውሽጣውን ዞባውን ኣህጉራውን እዩ። ሰለስተ እዩ ዳይመንሽን መስለኒ። እቲ ቀንዲ ካብ ሓጎስ እንታይ ይመስለካ? ኣነ ብዛዕባ እቲ ኣብ ውሽጢ ገለ ጥራይ እየ ዝሰምዕ ዘለኹ። So why is he forgetting the other two dimension? ተኾይና ተረዲኣትካ ድያ? ኣይተረዳእትን። ኣነ እውን ድገመልና ቀስ ኢልካ። ሕራይ። ናይ ሓንቲ ሃገር ዕድል ዝውሰን ሲ ብውሽጣውን ብዞባውን ብኣህጉራውን እዩ መስለኒ። ውሽጣውን ዞባውን ኣህጉራውን፣ ኦኬ። እዋ። ስለዚ ሓው ሓጎስ በለ ግን ኣብ ውሽጣዊ ጥራይ እዩ ዝዛረብ ዘሎ። እቲ ናይ ዞባውን እቲ ኣህጉራውን እቲ ዝተን ኣህጉራውያን ዝብልኦ ብዛዕባ ኤርትራ ኣሃዝ ዝህብኦ ይነግረና ኣሎ። እቲ ተራ ገለ መለ ግን ዝፃወትኦ ግን he just simply forget about it. ኦኬ። I have to thank you, sir. ኣቶ ኪዳነ፣ ተረዲኣትካ ድያ? ና፣ ድገመለይ። ኣብ ሓንቲ ሃገር ሲ ብዞባውን ውሽጣውን ውድባውን እዩ ሰላም ክመጽእ ዝኽእል ክስራሕ ዝከኣል። ንስኻ ግን ናይ ውሽጣዊ ጥራይ ትዛረብ ኣለኻ። ስለምንታይ እተን ክልተ ዲሜንሽንስ ረሲዕካየን ይብል ኣሎ። ኣብ ላይን ኣቲኻ ዘለኻ ድሕሪ ኺዳነ ሓጎስ መልሲ ከእትወካ እየ። ጸበየኒ። Go ahead. ለውጢ ኣብ ሃገር ሲ ዞባዊ ለውጢ፣ ኣህጉራዊ ለውጢ፣ ውሽጣዊ ለውጢ እዩ ዘድሊ። ንስኻ ግን ናይ ውሽጢ ጥራሕ ትዛረብ ኣለኻ ድዩ ዝብለኒ ዘሎ? እወ። ዋላ እቲ ናይ ውሽጥና እኮ እዩ ክውድቦ። ኣብ ውሽጥና እንድሕር ብግቡእ ተወዲብና ኣለና፣ ብኣህጉራዊ ደረጃ ነጻ ሃገር ደሊና ሲ፣ ነጻ ሃገር ሃቡና እሞ ነብስና ከነመሓድር ኢና ኢልና 30 ዓመት ደሚና፣ ኦኬ ነትልኩም ኢልና ተዋሂብና። ስለዚ እቲ ኣህጉራዊ ሸነኽ ተማሊኡ ማለት እዩ። ነጻ ኤርትራ፣ ሃገር ኤርትራ ልዑላዊት ኮይና ማለት እዩ። ካልኣይ፣ እታ ልዑላዊት ኤርትራ ምስቲ ከባቢኣን ምስ ዓለምን ተሰማሚዓ ክትከይድ፣ ነቲ ኩሉ ኣህጉራዊ ሕግታትን ወግዕታትን ኣኽቢራ፣ ምስኡ ተሳንያ ክትከይድ ኣይከኣለትን፣ ብሰንኪ ዘቤታዊ ድኽመት። ሕጂ እቲ ቀንዲ ዋላ ምስ ከባቢ ሃገራት ዘለና ዝምድና፣ ዋላ ምስ ዓለም ዘለና ዝምድና ዘበላሽዎ ዘሎ ምሕደራ ኣስመራ እዩ። ስለዚ ነብስና በጋባብ ንወድብ እሞኒ፣ እቲ ኣህጉራውን ዞባውን ሸነኻቱ፣ ጸጋታቱ ሽዑ ክዕረ እዩ እየ ዝበሃል ኣያ። ኦኬ። ድሕር ውሽጥና፣ መንነትና፣ ኣብ ውሽጢ ኤርትራ ዘሎ ኩነታት፣ ምሕደራ ኣስመራ ተደየ መዓራሪና ግን ዝኾነ ይኹን ነገር ክዕረ ኣይኮነን። እኳ ደኣ ሕቶ ኤርትራ ከምዚ ናብ ፍልስጤም ገጹ፣ ናብ ኢሹ ኮይንና ንኸይድ ኣለና። ኣጀንዳ ናይ ኤውሮጳውያን ንኸውን፣ ኣጀንዳ ናይ ኢጋድ ንኸውን፣ ኣጀንዳ ናይ ኣፍሪቃዊ ሓድነት ንኸውን። ካብ ሃገር ምዃን ሓሊፉሲ ናብ ኢሹ፣ ከምዚ ናይ ፓለስቲንያን ኢሹ። ስለዚ እዚያ ስጋኤ እዩ። ኦኬ። ኣብ ላይን ዘለኻ መን ክብል? ኣብ ኢትዮጵያ ሕጂ ድርድር ኣነ ሓይላዊ። ገለ ኣለዎም፣ ኦኬ። ጸጥታና ተድልየና ኢሎም ዋላ ክወርኹሉ እዮም። ኤርትራ ተወሪራ ኢሉ። ሕጂ እኮ ተባላሽዩ እኮ። ቀደም where are you from? ካበይ ኢኻ ብሉኻ፣ ኣብዚ ዓዲ ትነግሮም። ኣበይ እያ ኤርትራ ብሉኻ። ገሊጽካ፣ ገሊጽካ ተረድኦም። ሕጂ ካበይ ኢኻ ብሉኻ። እንድዒ ኣብ ሃሊፋክስ፣ ኣብ ኦታዋ ብለካ ኣለኹ። ካብ ኤርትራ ኢሎም ከንፈሮም ይርምጥጡ። ይብሉ። ደሓን፣ ኣብ ሃሊፋክስ ተፈልጡ ኢኻ፣ ኣብ ኤርትራ ሳላታ ሬድዮ ዕልል እዮም ዝብሉና። ኤኒወይ፣ ኣብ ኦታዋ ንበይኑ ኸውን። ሎሚ ከማን፣ ሎሚ ምሸት ከማን ብሓጺሩ ሲ ጽናሕ፣ ኪዳነ። ኣብ ሽወደን ሓንሳእ፣ ሓንሳእ ኪዳነ ደሓን። ነዊሕ ኣይትኽብ። ሎሚ ምሸት ንሕና በዓል ነጻነት ናይ ኤርትራ ክነኽብር ኢና። መዓት ደቂ ወጻኢ ከመጽኦም ምሳና ሆሆ ክብሉ ከምስዮም። ኣብ ኦታዋ ኣይፈልጥን። ሕጂ ኣውጥጥ ንበል። ሓይለ ኣብ ከመይ ትኸውን? ኦራይት፣ ጎ ሄድ ሓይለ ኣብ። ኣትዮም ሻለኹ፣ እሺ። እወ። ሰላም ኪዳነ። ኦኬ፣ ሕጂ ኣነ እንታይ ብሓጺሩ ሰላም ሓይለ ኣብ። ክዛረብ ዝደሊ እዚ፣ ኣይ ቲንክ እቲ ጉድለት ዘሎ እዚ፣ እቲ ኣብ ባይታ ዘሎ ኩነታት ብግቡእ ይምዘን የለን። እዚ ክብል ከለኹ፣ እቲ ውሽጢ ዘሎ ግደፎ፣ ደሓን እዩ ዘሎ። ከማና ኣይተፈላለየን። እቲ ውሽጢ ዘሎ ግደፎ፣ ደሓን እዩ ዘሎ። ከማና ኣይተፈላለየን። ኣብዚ ግን ናይዚ ደጋፊ ዶ፣ ናይቲ ዶ፣ ናይቲ ውድብ ዶ፣ ናይዚ ውድብ ዶ፣ ናይቲ ሃይማኖት ዶ እንዳበልካ ኩሉ ፋሕፋሕ ኢሉ እዩ ዘሎ። እቲ ኮሚኒቲታት እንተኾይኑ ፋሕፋሕ ኢሉ እዩ። ቤተክርስትያናት እንተኾይነን ናይ ደጋፍን ናይ ዘይደጋፍን ተባሂሉ ቤተክርስትያናት እውን ፋሕፋሕ ኢሉ እዩ። እዚ እቲ ሓቂ ኩነታት ኣባና ዘሎ ኣብ ኤርትራውያን ኣብ ወፃኢ ንርከብ፣ ብፍላይ ኣብዚ ሰሜን ኣሜሪካታት ንርከብ፣ እዚ እቲ ሓቀኛ ኩነታት ዘሎ። ነዚ ከመይ ጌርካ ተምፅኦ? ነዚ ከመይ ጌርካ ሲ ብሓደ ተምፅኦ? ካልእ ትረፍሲ ሓንቲ ነገር ክነግረኩም። ሓደ ሰብ ሞይቱ ሲ፣ እዚ ኣብ ባህልና ዘየለ ነገር እዩ፣ ኣነ ዝተዓዘብክዎ። ደጋፊ መንግስቲ እዩ ተባሂሉ ዘይመፁ ሰባት እውን እፈልጥ እየ። እዚ እቲ እከይ ተግባራት ዝካየድ ዘሎ መን በግሰሎ ብዘየገድስ፣ ግን እዚ እቲ ሕማም ኣትዩ ዘሎ እዩ። እጂ ነዚ እንተ ደኣ ክትፍውስ ኮንካ፣ እንዳፀህፍካን ከምዚ እንዳገበርካን ኣይኮነን። ናይ ኮሚኒቲ እንተ ደኣ ብሓደ ከነምፅእ ትብል ኣረኣእያ ኣሊኳ ኮይኑ ኪዳነ፣ እዚ ቅድሚ ሎሚ እውን ሓቲተ፣ ብኸመይ እዩ ዝብገስ፣ ብኸመይ እዩ ዝስራዕ፣ ክሳብ ሕጂ መልሲ ዘይረኸብኩሉ እዩ። ሶ፣ ንዓይ ዝርድኣኒ ዘሎ፣ ንስለ ምዝራብ ደኣ ኢኻ ትዛረብ ዘለኻ እምበር እዩ። እቲ ክግለጽ ዘለዎ ሲ፣ ኢዘር ሓደ ነገር ዝተሓብአ ጉዳይ ኣሎ፣ ዘይግለጽ ዘሎ፣ ወይ ድማ ብጋህዲ ወይ ብቁሉዕ ክግለጽ የለን። ስለዚ እቲ ኣብ ባይታ ዘሎ ኩነታት እዚ ምዃኑ እናፈለጥና እንከለና፣ ንሓደ ሸነኽ ጥራይ፣ you know፣ ምጽራር ወይ፣ ማለት ሲ ምጽራር ክብል ከለኹ እኳ፣ I think it's a ተሪር ቃል እዩ። ንሓደ ወገን ጥራይ፣ ጉድለተኛ እዩ እናበልካ ምዝራብ ሲ ዝኣኻኽብ ኣገባብ ኣይኮነን። ስለዚ ኦኬ። ወይ ኣብቲ መስርሕ ናይቲ ዝጋባእ ዝብል ለውጢ ክግበር ኣለዎ፣ ወይ ከዓ ኣነ ሓደ ነገር ዘንጊዐ ኣለኹ ማለት እዩ። ወደሓንካ። ኦኬ፣ ታንክ ዩ ሓይለ። ኣቶ ኪዳነ። ኣሃ። ኣብ ውሽጥና ናይ፣ ኣብ ክንዲ ከምዚ ገይሩ፣ ከምዚ ገይሩ ኢልና ኣብ ምግዳም ዝጥምት፣ ፊንገር ፖይንቲንግ ገዲፍና ኣብ ውሽጥና ከም ህዝቢ፣ ብዙሕ ሽግራት ኣለና። ዝዓይነቱ ድየ ትሕቶ ዝሰምዖ የለኹን ጽቡቕ። Exactly, no, clear እስማዕ ነይሩ እዩ። እቲ ናይ ምግባእ ሲ፣ ኣቶ ኪዳነ፣ ሕጂ እዚ ናይ ሰላም ንምፍጣር ብዛዕባ ናይ ኮሙኒቲ ተደኣ ኮይኑ፣ ቅድሚ ሕጂ ሓቲተ ነይረ፣ ኣይተመለሰለይን። እቲ ናይ ምግባእ ጉዳይ ከኣሲ ብግልጺ ኣብ ክንዲ ንሓደ ወገን ጥራይ ምንቃፍ፣ በቲ ሓደ ወገን ዘሎ ጌጋታት ከዓ ብግልጺ ክንገረሉ እቲ ህዝቢ መታን ክጋባእ እዩ ዝብል ዘሎ። ኦኬ። ንኹሉ ምግባእ ማለት ቀዳማይ ነገር፣ ግሎባል እዩ። ንኹሉ ኤርትራዊ ብዘየፈላላይ ነትን ነትን ኣይኮነን። እተን ዓበይቲ ርእስታት ሒዙ ከዓ ይዛረብ ኣብ ጉዳይ ሃገሩ። ሕጂ እዚ ከምዚ እቲ ምግባእ ንፍሉይ ክፍልታት ናይ ኤርትራ ዝምልከት ገይረ ኣይርዳእንን እየ ኣነ። ንኹሉ ኤርትራዊ ውልቀ ሰብ ተቐማጣይ ናይታ ስፍራ እቲኣ ኣብኣ መጺኡ ብዛዕባ ሽግር ኤርትራ፣ ሽግርና እዚ እዩ፣ መፍትሒና ከዓ እዚ እዩ። በታ ዝሰማምዑላ ነጥብታት ኣቢሎም ከዓ ይኸዱ። ሕጂ ከይዱ ከይዱ እኮ እዚ እንድሕር እዚ ህዝባዊ ተሳትፎ እዚ እንድሕር ኣረጋጊጽና ኣብ ኩሉ ከተማታት እኮ፣ ንዕኡ፣ ኣርቲኩሌት ዝገብሩ፣ ብብልሒ ዝገልጹ፣ ዘዕምቕዎ ኣብ ጉዳይ ስደት፣ ኣብ ጉዳይ ሓድነትና ቀንዲ ሕጂ እቲ በዳሊ ኮይኑ ተረኺቡ ዘሎ ጉዳይ ሓድነትና እዩ። ተሰባቢርና። ሕጂ ከመይ ጌርና ሓድነትና ንዕርዮ? ከመይ ጌርና ንከባበር? ኣብኣ ይጸቅጥ ዘሎ ሓይሊ ኣብ ብሃይማኖትን እወ፣ እወ፣ ሕጂ ብወገንን ብጉጅለን ዝተፈላለየ ህዝቢ። እቲ ካልእ መፍትሕታት ምትእምማን፣ ምትእምማን እንተደይሃልዩ ስኒ ዝኾነ ይኹን ቁም ነገር ክግበር ኣይኮነን። ነታ ዝተሰብረት ብሪጅ፣ እታ ዝተሰብረት መትኒ ኤርትራዊ መንነት እዚኣ መሊስና ክንትታዕ ኣለና። ናብዚ ንክንከይድ ከዓ ብምግባእ ማለት ካብ እዩ። ነብሱ ክጅምር ኣለዎ። ካብ ነብሱ ኣነ ንኣብነት ንህዝቢ ኦታዋ ከመይ ገይረ እየ ከስምዖም ዘይከኣልኩ? ኣብ ክንዲ ክረትዖም ዝደሊ፣ ኣብ ክንዲ ክድህሎም ዝደሊ፣ ኣብ ክንዲ ክንዕቆም ዝኸይድ፣ ኦ፣ በት እዚ ኣይዋፅኣንን ዝሓለፈ 20 ዓመት። ካብ ሕጂ ንደሓር ከመይ ገይረ ምስቲ ዋላ ጨሪሱ ዘይፈትወኒ ሰብ ከመይ ገይረ ክሰርሕ ይኽእል? ካባይ እታ ምትዕርራይ ካባይ ክጅምር ኣለዋ። ሕጂ እቲ ሕቶ ንጋባእ መዓስ ሕጂ ለውጢ መዓስ የድልዮ ንኤርትራ? ሕጂ የድልዮ ኣሎ። ነታ ኤርትራዊት ኣደ፣ ነታ ዓበይቲ ደቃ ዝሰኣነት ጽንሒ ክንብላ ኣይንኽእልን ኢና እብለኩም ኣሎ። ሕጂ ሰብኣያ ድዩ ሓዋ ድዩ ወዳ ክቐብራ፣ ሰብኣያ ከተዓብያ ቆልዑ ንሃባ እብለኩም ኣሎ። እቲ ጅምላዊ ስደት ጠጠው ክብል ተኾይኑ ስኒ መዓስ ሕጂ ብመን ከኣ ይጀምር? ብኣይ፣ ብነፍሲ ወከፍና። እቲ ፕሮፌሰር፣ ኮይን ገይርዋ እዩ፣ ናዝ ፈሊጥካ ኣለኻ፣ አ? መዓስ ሕጂ ብመን? ብኣይ። ሕጂ እታ ኩነታት እዚኣ እንተ ጌርና ሓድነትና ድዩ እቲ ቀንዲ ሽግርና? ሓድነትና። ሕጂ ኣብ ኦታዋ ሜይቢ ሓድነትና ኣይኮነን። ኣብ ቶሮንቶ ሜይቢ ካልእ ጉዳይ እዩ። ኣብ ለንደን ኣንቴርዮ ካልእ እዩ። ሕጂ በብመንገዱ ነናቱ ዝዓዞ ነገራት ኣሎ። ግን እታ ትማሊ ተምሃርኩላ ኣነ ብኣኼባ ኦታዋ እንታይ እያ? እቲ ሰብ ወይ እቲ ኤርትራዊ ሰብሲ ኣብ ነብሱ የተኩር ኣሎ። ምስ መን ይእከብ ኣሎ? እንድሕር ጽቡቕ ዘይስምዖ ኮይኑ ዋላ ገዲፍና ክኸይድ። ሕጂ ኣብ ነብሱ ምትዕርራይ የተኩር። ሕጂ እቲ ሕቶ እቲ ማእከላይ ነጥቢ ኣብ ህዝቢ ኤርትራ ዝተማእከለ፣ ኣብ ኣነ ኪዳነ ድፈትዎምን ዘይፈትዎምን ሰባት ክርከቡ ደይኮኑስኒ፣ ኣነ ከመይ ገይረ እዚኦም ኤርትራውያን እዮም፣ ምስዞም ኤርትራውያን እዚኦም ከመይ ገይረ ክሰርሕ ይኽእል ኢለ ነብሰይ ከመዓራሪ ኣለኒ። ኣነ ነብሰይ ኣመዓራርየ፣ ካልእ ሰብ ከዓ ነብሱ እንድሕር ኣመዓራርዩ ብኒው ኤቲክስ፣ ምሽ ሜዳ ክንስለፍ ከለና እንታይ ዝብል ዶክትሪን ነይሩ? ብጻይነት ዝበሃል ናይ ኮሚኒስት ዶክትሪን ነይሩ። እንታይ እቲ ብጻይነት? ነብስኻ ክትወፊ፣ ብጻይካ እንድሕር ንስኻ እንድሕር ጸሚእካ፣ ብጻይካ እንድሕር ጸሚኡ ቅድም ንብጻይካ ክትህቦ። ሕጂ እታ ኮመራድሽ እንታይ እያ? ልዕሊ ኣይኮንካን ትሕቲ ኣይኮንካን፣ ማዕረ ማዕረ ከመይ ጌርና ንራኸብ? ሕጂ ንሳ ሰሪሓ ነታ ሓይሊ፣ ነታ ጋንታ ትዋጋእ ዘላ ጋንታ፣ ነታ ተኣሽሙ ክትጠቕማ ርኽክብና ወዲባቶ። ሕጂ ኸዓ ከምኡ ዓይነት ናሽናል ሃገራዊ ኤቲካዊ ባህልታት፣ እቲ ዲሞክራሲ ማ ዲሞክራሲ ዝብሎ ዘለና ምስኡ ክኸይድ ኣለዎ። እንድሕር ነናድሕና ክሳዕ ክንድዚ ንነዓቕ ኣሊና ግን ክንሰርሕ ኣይንኽእል ኢና ብሓባር። ፈቲና ጸሊና ኸዓ እደግማ ኣለኹ፣ ዕድልና ሓደ እዩ። ሕጂ እቲ ኤርትራዊ ሰብ እኮ ከቢሩ ይውዕል። ኣብ ካልእ ክሰርሕ ከሎ እታ ስርሑ ሃዋሪ ሰር ይብልዎ፣ ከቢሩ ይውዕል ገለ መለ። ኣብታ ኤርትራዊ ባይታ ምጽእ ክብል ከሎ ክላ እዚ ኸዓ ጀብሃ፣ ክላ እዚ ኸዓ ወዲ መታሕት፣ ክላ እዚ ኸዓ እዚ፣ ክላ እዚ ኸዓ ሽዑ ንሽዑ ክነኣኣስ ይጅምር። ከቢሩ ውዒሉ። 80 ሰር ክብል ውዒሉ ርኢ እንተ በሎ ንዓታ ብሎ ይምንጥሎ። ሕጂ ነብስና ናብ ምኽባር፣ ናብዚ ገጽና ሞራሊ እውን ክንቅይር ኣለና። ሕጂ እዚ ንዓዓቕ እዚ፣ እዚ ኣሽካዕላል እዚ፣ እዚ ምንኣኣስ እዚ ካበይ መጺኡ? ካብ ሜዳ ድዩ መጺኡ? ካብ ጀብሃ ድዩ መጺኡ? ካብ ቤን መጺኡ ብዘየገድስ። እቲ ክቡር ነብሱ ዘኽብር ንኻልኦት ከዓ የኽብር። እቲ ሕሱር ከዓ ንኹላ እዩ ከሕስራ ዝደሊ። ኦኬ፣ 88.1 ድምፂ ኤርትራ ኣቶ ኪዳነ ሓጎስ ንጋባእ ዝብል፣ እቶም መስከረም ኣይሰርሕን እዩ ትብሉ ዘለኹም ኣቶ ኣለም ጎይቶም መስከረም ደዊልና ጸኒሑ መስከረም ሰምዓ ኣሎ። That's our mainstream። እተው ብኡ ኮይንኩም ከዓ ስምዕዎ። እቶም ዕድል ዘይረኸብኩም፣ ክሰምዑ ዘይከኣልኩም ከዓ መስከረም.net ኣብኡ ቴፕ ሬኮርድ ክገብሮ እዩ። ካብ ጽባሕ ጀሚሩ ትሰምዕዎ ማለት እዩ። 88.1 CKD Voice of Eritrea. We got 5 more minutes for your opinion. ሓንቲ መጽሓፍ ብዓይኒ ግጥሚ ክትጸሓፍ ትፍተን ኣላ። ጸሓፊኣ ደራሲ ኸዓ ኣቶ ግርማይ ካሕሳይ ይበሃል። ግርማይ ካሕሳይ እቲ ዘድሊ ሓበሬታታት ሂቡኒ፣ ከንብቦ እውን ቁሩብ እየ፣ ግን ሎሚ መዓልቲ ስለ ዘይኮነ ብዛዕባ እቶም ጀጋኑ ስውኣትን ዘለውን ፈዳይንን ተጋደልትን ትዛረብ ስለ ዝኾነት፣ ብመጀመርያ እታ መጽሓፍ ምስ ወጸት ክትገዝእዋ፣ ክትንብብዋ ደስ ዝብለኒ። ዝመጽእ ዘሎ ሰንበት ግን ከነንብባ ኢና፣ ምኽንያቱ እታ ኣርእስቲ ኣብርሃም ተኽለ እቲ ጅግና መን እዩ፣ እንታዋይ እዩ ብዝብል ኣርእስቲ፣ እዚ ኩሉ ዝናን ታሪኽን ዘትረፈ ሰብ፣ እቲ ናታትኩም ኣፍልጦ ኣብዚ ሬድዮ መጺኹም ከተዛረቡና፣ ከተዕልሉናን ክንቅጽሎ ኢና። ምእንቲ እዚ እታ ግጥሚ ኣብኡ ከነንብባ ኢና። ኣቶ ኣለም ከም ዝሕብሮ ዘሎ ክሳብ ሕጂ 68 ሰብ ኦንላይን ጠጽን ኢሎም እሰምዑ ኣለዉ። ኦኬ፣ ኣብ ላይን ዘለኻ መን ክብል? ኣነ ተኸስተ እበሃል። ተኸስተ፣ ኦኬ፣ እታ ኮምፒውተርካ ዝሕላ። ኣዝሒለ ኣለኹ። ኦኬ፣ ሓንሳእ ጽንሓኒ። ኣብ ላይን ዘለኻ ካልኣይ መስመር መን ክብል? ኣነ ሓይለኣብ። ሓይለኣብ፣ ደድሕሪ ተኸስተ ክትኣቱ ኢኻ፣ ጽበየኒ ዶ? እዋ፣ ሹር። ኦኬ፣ ተኸስተ፣ ጎ ሄድ። ኦኬ፣ መጀመርያ ግዜ ንኪዳነ ሓጎስ ሰላም። ካበይ ኢኻ ትድውል ዘለኻ ተኸስተ? ኣቤት? ካበይ ኢኻ ትድውል ዘለኻ? ኣብ ጀርመን? እወ፣ ሕጂ ተዛሪበካ ብጸኒሐ። እወ፣ እሞ ከረጋግጽ እባ። ኦኬ፣ ቀጽል። ሕጂ እንታይ ክብል ደልየ መስለካ? ሓይለኣብ እውን ክጠቕሳ ጸኒሑ ነይሩ። እዚ ንሕና ሽግር ወሪዱና ዘሎ፣ ሰብ ኩሉ ኣብ ዘዘይ መንገዱ ከይዱ። ሕጂ፣ መጀመርያ ግዜ ኣብዚ ጀርመን ዝነብረሉ ክሳብ 20,000 ዘጋብእ ኣብ ካስል ዝበሃል ቦታ፣ ፌስቲቫል ክኸውን ከሎ ብጣዕሚ፣ ሕጂ ኣነ እንታይ እየ ዝብሎ፣ ኩሉ ግዜ ክቕልድ ከለኹ፣ "ዋይ ተስፋ ደናግል በርቲ በዚሓ እምበር" ዝብል ነይረ። ሕጂ ነንሕድና ተሰሓሒብና ፌስቲቫል ዝበሃል የለ፣ ዋላ እንተተገብረ ናይ ቁሩብ ጉጅለ። ሕጂ ኣነ ቁሩብተይ ከምዚ ናተይ ኣረኣእያ፣ ሓይለኣብ ክጠቕሳ ጸኒሑ እዩ። ኣንታ በዓል ኣውራጃ ሕሰብ ተመለስ፣ ኣንታ በዓል ሃይማኖት ሕሰብ ተመለስ፣ ኣንታ ናይ ወረ ሰብ ጽቡቕ ኣውሪ፣ ውድባት ጽቡቕ እንተተወዲእኩም የዕርፉ፣ ይኣኽለኩም። ወዲ ሃገር ብኣኹም ሓሚሙ። ከምኡ እዞም ናይ ህግደፍ ከማን ኩሉ ግዜ፣ ኪዳነ ንጋባእ ክብል ከሎ ብዙሕ ይዛረቡ። ኣነ እታ ቀዳመይቲ ከማን፣ እንታይ ክብለካ እየ ዘለ ነይረ፣ ኣብ ናይ በዓል ተወልደ ግዜ ኣይኮነትን ኢልካኒ። ኪዳነ ሓጎስ ብዙሕ እዚ ይግደፍ ዝበሃል እኮ፣ እዚ መንግስቲ ኮይኑ ዘሎ እኮ፣ ሰራዊት ሓርነት ኣብዚ፣ ኢንተርኔት ከማን ይጥቀስ ኣሎ። ሰውራ መዳዳ ይወቃዕ ክበሃል ከሎ፣ ብረት ቁልቁል ኣፉ ደፊእና እኮ ኢና ንወቅዕን ስምረት ኢና ንገብር ኢልና። ካባና ንላዕሊ ኣይትፈትዎን ኢኹም በለልና ነዞም ይግደፋውያን እዩ። ኦኬ፣ ቴንክ ዩ ተኸስተ። ስለዚ ሕጂ እንታይ እየ ክብል ደልየ፣ ኪዳነ ሓጎስ እንድሕሪ ከምዚ ዝቕጽሎ ዘሎ ዝጋባእ ሰብ ኣሎ። ኣነ እውን ኣነ ኣብ ዘለኹ ከተማ ኮይነ ክጋባእ እደሊ እየ፣ ክሕግዝ እደሊ እየ። ስለዚ እዚ ንኹልና ሓበሬታ እዩ። ቴንክ ዩ ተኸስተ። የቐንየለይ። ቴንክ ዩ። ኦኬ፣ that's a statement። ሓይለኣብ፣ ጎ ሄድ። ኦኬ፣ ብመጀመርያ መኣረምታ ንዓኻ፣ ናዝ። ሓወይ። ኦኬ፣ ጎ ሄድ። ናዝ። እታ ናይ ግርማይ ካሕሳይ ዝበልካያ ኣብርሃም ተኽለ ኣይኮነን፣ መልኣከ ተኽለ እዩ። ኖ፣ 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 ኖ። ግርማይ ካሕሳይ ጸሓፋይ እዩ። እወ፣ እወ። ናይታ መጽሓፍ። ንዝመጽእ ዘሎ ሰሙን ግን ናይ ኣብርሃም ተኽለ ዝብል መን እዩ ዝብል ስለ ነልዕል፣ እታ ግጥሚ ኣብ ሽዑ ከንብባ እየ ዝብል ዘለኹ። ኦኬ፣ ኦኬ፣ ኦኬ። ኖ፣ እታ ግጥሚ ዝተሰደደልካ ሲ ብዛዕባ ናይ መልኣከ ተኽለ እያ። ዳዝንት ማተር ናይ መን ትኹን፣ ናይ ተጋደልቲ ሓርነት እያ። ተረዲእኒ ኣሎ። ሕጂ ተረዲእኒ ኣሎ። ኦኬ። ተረዲእኒ ኣሎ ሕጂ ጣሽማ። ኦልራይት። እታ ሽምሲ፣ ተጋጊኻ ከይትኾን ኢለ። ኖ፣ ኖ። ኦኬ። እታ ደሓን። I'm sorry, my bad. No problem. ኦኬ። ኦኬ። እንዳዘወርኩ፣ ዝሰምዓካ ጸኒሐ ነው፣ ብኡ እየ ጠጠው ኢለ ደረጃ ኣስከብሎ ኢለ እየ። ግን ኣብታ ናይ ተኣሽሙ እታ ናይ ምግባእ እንደገና ሕራይ ካብ ነብስኻ ክትጅምር ኣለካ ኢልኒ። ካብ ነብስና፣ ኦኬ። ካባኻ ጥራይ ኣይኮን፣ ካብ ነብስና ኩላህና። ኖ፣ ኖ፣ ካብ ነብስኻ፣ ኖ፣ እወ፣ ከምኡ ክብል ከሎ ሲ ነብሱ ከ ኣቢሉ እንድዩ። እወ፣ ካብ ነብሱ ጀሚሩ፣ ካባይ ጀሚሩ እኮ እዩ ዝብል። ነፍሲ ወከፍሲ ካብ ነብሱ ክጅምር ኣለዎ። የስ። ሕጂ እዚ እንዳኾነ ከሎ ግን ኣነ ከምቲ ዝበልኩኻ ቤተክርስትያናት ተባዚሑ፣ ሰብ ሞይቱ ከማን ናይ መንግስቲ ደጋፊ ኢልካ ዘይቅበረሉ እዋን ስለ ዘለና፣ ነዚ ሲ እንታይ መፍትሒ ገና ኣየበልኮን ኣለኹ፣ ኣይሓስቦን ኣለኹ። ክሳብ ክንዲ ዝተፈላለዩ ዘሎ ህዝቢ ሲ፣ ብጣዕሚ ተኣሽሙ ሓደገኛ እዩ፣ ነዚ ክትፍውስ። ኦኬ፣ ሓደ ሰብ ይኹኑ ወይ ጉጅለታት መጺኦም እንተ ደኣ ነዚ ክፍውስዎ ኮይኖም፣ ብጋህዲ ንሕና ከምዚና እዚና ንፍውስ ዘለና ኢሉ እንተዝመጽእ ጽቡቕ። እንተ እቲ ምጽራፍ ወይ ንሓደ ወገን ምውንጃል ክተርፍ ዘይኮነሲ፣ ንዕኡ ጠጠው ኣቢልካስ፣ እቲ መድሃኒት ጥራይ ምንዳይ ዝመሓሸ። ሓንቲ ነገር፣ I think፣ ክገልጻ ዝደሊ ኸኣ እንታይ ምስለካ? ኣብ 77 ይመስለኒ ቀዳማይ ውድባዊ ጉባኤ ናይ ህዝባዊ ሓይልታት ህዝባዊ ግንባር ናይ ዳሕራይ ክሳተፉ እዚ ካብዚ ኣሜሪካ ኣባላት NSA ዝመጹሉ ግዜያት ነይሩ። ዓለም ፈልጣ እዚኣ፣ ዓለም፣ I want you to talk about it. ኦኬ። እዞም ሰባት እዚኦም ምስ መፁ፣ ተጋድሎ ሓርነት ኤርትራ ብምንታይ እዮም ዝፈልጥዋ? ብበዓታዊ ውድብ። That's it። ካልእ ሓንቲ መግለፂ የብሎም። ፍቓድ ሓቲቶም መፂኦም፣ ኣብ ፍቓድ ምስ ተዋህቦም፣ ኣትዉ ናበይ? ንዓልየት፣ ዓልየት ንበዓል ኣለም ረኽብዎም ማለት እዩ። ምስ በዓል ኣለም ክካትዑ ሓዲሮም ሙሉእ ለይቲ፣ ደሓር ናብ ሰራዊት ኣቕርብዎም። ናብቶም ናይ ፖለቲካ ትምህርቲ ክመሃሩ ዝመፁ። ሕጂ እውን እንታይ መፅኡ ይመስለካ? ከምዚ ሕጂ ንብሎ ዘለና፣ እስኹም ከምዚኹም ሓደ እንታይ ይብልዎ? ስምዑ ኢልዎም። ንስኻትኩም ኣብ ሳሎናት ኣሜሪካ ኮንኩም ወሰንቲ ናይ ህዝቢ ኤርትራ ኣብ ውሽጢ ኤርትራ ዘሎ ክትኮኑ እንታይ ትኽእሉን ኢኹም። ኣብ ውሽጢ ምፁ እሞ ደሓር ነቲ ባይታ ምስ ረኣኹሞ ሽዑ ኢኹም ወሳኒ ግደ ክትፃወቱ ትኽእሉ ኢሉ። ሕጂ ንሕና ድማ እቲ ኣብ ሜዳ ዘሎ፣ ኣብ ውሽጢ ኤርትራ ዘሎ ሓንቲ ክሳብ ዘይበለሲ ንሕና ስቕ ኢልና፣ ንፈላልዮ ኣለና። ንሕና ብሃይማኖት፣ ብዓሌት፣ ብወገን፣ ብገለ፣ ብቀቢላ ክሳብ ምናልባት ብእንዳውን ከይሃለዉ ናይ ይሰኣንዩ ብኸምዚ ኢና ንፈልዮ ዘለና እቲ ህዝቢ። ስለዚ ሲ ዳግማይ ርእይቶ ክግበረሉስ ኣለዎ ዝብል ርእይቶ እዩ ዘለኒ። ብሓጺሩ ሓይለ ኣብ እዚ ኣብ ወጻኢ ዘሎ ህዝቢ ሲ፣ ብሃይማኖትን ብወገንን ብገለን ስለ ዝተፈላለየ፣ እዚ ኸኣ ጽልዋ ኣለዎ ኣብ ውሽጢ ኤርትራ ኢኻ ትብለኒ ዘለኻ? ኖ፣ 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 ጽልዋ ዳርጋ የለን ክብል እኽእል እየ። ክህሉ ኦኬ። ይኽእል እዩ፣ ብዝወሓደ ደረጃ። ግን ንሕና ኣብዚ ኮይንና ኢና ነቲ ህዝቢ ንፈላልዮ ዘለና። ኦኬ፣ ንሕና ስለዚ ኣብዚ ኮይንና ኢና ነቲ ብሃይማኖት፣ ብወገን፣ ብዓሌት፣ ብእንዳ እንዳገርና ንፈላልዮ ዘለና። ስለዚ ዳግመ ርእይቶ ግበረሉ ወይ ድማ let's go back፣ ድሕሪት ተመሊስና ነቲ ነገር ቅድም ነጽንዓዮ። ኦኬ፣ ቴንክ ዩ ሓይለ። ኦኬ፣ መርሓባ። ኦኬ፣ ኣብ ላይን ዘለኻ ቅድም እታ ኮምፒውተርካ ጠጠው ኣብላ እሞ ሓንሳእ ኣዝሕላ። ሕጂ መን ክብል ኣብ ላይን ዘለኻ? ሃሎ፣ ኣብ ላይን ኣእቲኻ ዘለኻ? ሃሎ፣ ሃሎ። ኦኬ። ኦኬ፣ ኣብ ላይን ዘለኻ መን ክብል? ዮሴፍ። ዮሴፍ፣ ድምፅኻ ቁሩብ ድሓፍ ተብላ? ኦኬ። ካበይ ኢኻ ትድውል ዘላ ዮሴፍ? ካብ ኣሜሪካ። ኣሜሪካ፣ ኦኬ፣ go ahead። ሕቶ ድዩ ዘለካ? ኣነ፣ እወ፣ ሕቶ ኣለኒ። እዚ ሕጂ ደው ኢሉ ዝጸንሐ ሓይለ ኣብ ዝኸልካዮ። ንሱ ቁሩብ መብርሂ፣ ምኽንያቱ ብዙሕ ግዜ ይመላለስ ኣሎ እሞኒ። ኣነ ዝርድኣኒ፣ እቲ መንግስቲ ኣብ ኣስመራ ዘሎ እዩ ነዚ ህዝቢ ዝፈላልዮ ዘሎ፣ ብሃይማኖትን ናይስ፣ ብጣዕሚ ሰምዖ የለኹም። Can you do something? ሕራይ፣ ዮሴፍ፣ ቁሩብ ድምፅኻ ዓው ተብላ ዶ? ሕራይ። እወ፣ ኣነ እቲ መቐጸልታ ናይ ሓይለ ኣብ ተዛረቦ፣ ሓይለ ኣብቲ እቲ ንሕና ንህዝቢ ንፈላልዮ ኣለና እብል ኣሎ። እወ። ግን ኣነ ዝርድኣኒ ኸኣ እቲ መንግስቲ ኣብ ኣስመራ ዘሎ እዩ ዝፈላልየና ዘሎ። ኦኬ። ኦኬ። ምኽንያቱ እቲ መንግስቲ እንተ ተፈላሊኻ እዩ ክገዝእ ዝኽእል፣ ክቕጽል ዝኽእል። ሓይለ እዚ፣ ኪዳነ ሓጎስ ዝብል ዘሎ ኸኣ ንተኣኻኸብ እዩ ዝብል ዘሎ። እወ። ሕጂ ክልቲኡ ዳይመትሪካሊ ዝተፈላለየ ነገር እዩ። ሕጂ ሓደ ሰብ ናይ ኣውራጃ ፕሮብለም እንተለዎ ነጻ እንተኾይኑ ኣነ ምስኡ ክዘራረብ ክኽእል እየ። ሕጂ እቲ ዋላ እቲ መንግስቲ እንተሪኢኻ ንሓብኦ ኣለና ኮይንና እምበሪ፣ እቲ መንግስቲ ንባዕሉ ኣብ ኣስመራ ዘሎ እቶም ሚኒስትራቱ ኹን ዋላ ኣምባሳደራቱ ኹን ዋላ ናይ ሚሊታሪ ሓይልታት ሓለፍቲ ይኹኑ እንተሪኢኻዮ ካብ ኣስመራ ካብ 20 ኪሎ ሜትር ዘይሓልፉ ሰባት እዮም። ዳይቨርሲቲ ንባዕሉ እቲ መንግስቲ የብሉን። ኦኬ። እቲ መንግስቲ እዩ ዝፈላሊ ዘሎ። ሕጂ እቲ ሓይለ ኣብ እዚኣ ኣነጺሩ ክገልጸልና ኣለዎ፣ እንተ ዝፈልጦ ነገር ኣለዎ። Alright, thank you። ኣብ ላይን ዘለኻ ሓንሳእ ተጸበየኒ፣ ኣቶ ኪዳነ ምናልባት ብዛዕባ እዘን ስቴትመንት እዚአን ክህብ ዝኽእል እንተ ደኣ ኮይኑ። ዋል፣ ኣነ ካብቲ ዘዋህለልክዎ፣ እዚ ሓውና እቲ ኣብ መጨረሻ ዘበለ እዋ። እወ፣ ክልቲኦም ጸገም ናይ ሓድነት ኣለና እዮም ዝብሉ ዘለዉ። ተረዲኤ ኣለኹ። እወ፣ ሓቅኹም ጸገም ናይ ሓድነት ኣሎ። ሕጂ እቲ ጸገም ከመን ፈጢርዎ? እዚ መጨረሻ ተዛረበ ሓውና፣ ሕጂ ንኣብነት እቲ መንግስቲ ንባዕሉ ቃውሙ ሰክታርያን ጉጅላዊ ሓቁ። ምኽንያቱ ኣብ ስሉስ ዓለም ኩሉ መንግስቲ ብፍላይ በጋባብ እንተደይ ተመሪጹ መታን ናቱ ስልጣን ከናውሕ ኣብ ዝኣምኖም እዩ ድምርኮስ፣ ኣብ ብቕዓቶም ኣይኮነን። ክምድብ ከሎሲ ኣነ እዚ ይኣምኖ ድየ ኣይኣምኖን፣ ንዕኡ እዩ ሰሪዕዋ እታ ኤርትራ እምበሪ ንህዝቢ ኤርትራ ኣይኮነን። ኦኬ። ስለዚ ሓቁ እዩ እዚ ሰብ እዚ። ንኣብነት ሕጂ ደፊርካ ኣይትበሉኒ። የማነ ሕጂ ንዓና ኣመሃሪ ኣይኮነን፣ ናይ ኤርትራ ኣይኮነን፣ ናይ ኢሳያስ። ብዛዕባ ናይ ግድሶን የማነ፣ ብዛዕባ ስልጣኑ እዩ ዘገድሶ። ኦኬ። ቦግ ኣቢሉ እዩ ክብርታትና ዝብል። ሕጂ እቶም ኣብኡ ዘለዉ ሲ ንዕኡ እዮም፣ ንዕኡ ከመይ ጌርኩም መሪጽኩሞ፣ ዋል፣ ሕጂ ናብ ካልኣይ ከይኣቱ ንጋባእ እንዳበልኩ። ሕጂ እዋ ሓቂ እዩ፣ ሰክታርያን እዩ ኣካይዱ። ራይት። ንሓቂ ማለት ነባጉምባሕ ኣባጉምባሕ ንበሎ። እንዳተሓባባእካ ይከውን። ግን ኣብዚ ርእስቲ እዚ ሕጂ ክንኣቱ እንደሊና። ግን እወ እንድሕር ህዝቢ ኤርትራ ተደይ ተኣማሚኑ። ሄሎ፣ ሰምዓኒ ኣለኻ? ይሰምዓካ ኣለኹ። እሳ እወ። ስለ ዘንዋሕካዮ እቶም ዝኣትዉ ወፁ ኣለዉ። ናቱ ስለ ዝጠቅም ሓቂ። ግን ንሕና እቲ ዘይሓድነትና ባዕልና ነምጻዮ፣ ብምሕደራ ኣስመራ ይምጻእ ብዘይገድስ ክንሕክሞ ኣለና። ኦኬ። ሃለዋትና ኣገዳሲ ስለ ዝኾነ፣ ናይ ሞትን ሕየትን ስለ ዝኾነ ክንሕክሞ ኣለና። ኦኬ። እቲ ጉጅላዊ መንነትና ወንዚፍና ናብቲ ሃገራዊ መንነትና ነተኩር። ሽዑ ሃገራዊ መንነትና ኣብ ጽጹይ ደረጃ ምስ ኣብጻሕናዮ፣ ነቲ ጉጅላዊ መንነትና ኣብኡ ኢንኮርፖሬት ክንገብሮ ኢና። ኦልራይት። ዝተወፅዐ ተልዩ እቲ መስርሕ ናይ 24 ሰዓት፣ 24 ዓመት ኩሉ ክፈስስ እዩ። ግን በገባብ ኣብ ዘዝኸኣልናዮ እዋን፣ ኣብ ዘዝመቻና እዋን ኣድረስ ክንገብሮ ኢና ባህላ ኣነ። ኦልራይት፣ ኣብ ላይን ዘለኻ። ክብል የለኹን እምበሪ ክልቲኦም ሄሎ። ዝብሎ እዞም ኣሕዋት እንታይ እዮም? ኦልራይት፣ ሓንሳብ ቀጽል፣ ወዳ እያ ኪዳነ። ንወ ሄሎ፣ ክልቲኦም እዞም ኣሕዋት ዝብሉ ዘለዉ ሓድነትና ክንጋባእ ተኾይና ሄሎ። ኣገዳሲ ሰምዓካ ኣለኹ፣ ሓንሳብ ጽንሓኒ። እንታይ ክዘን ስለታ፣ እቲ ጸገምና ሓንሳብ ጽንሓኒ ኪዳነ ክውድእ። ኣራይ፣ ኦኬ። ሓድነትና ኣገዳሲ እዩ ክንጋባእ ብሎ እዞም ኣሕዋት ሓቆም። ንሓድነትና ከዓ ነፍሲ ወከፍና ንስርሓሉ። ኦኬ። ኦልራይት፣ ኣብ ላይን ኣለኻ መን ክብል? ናስር እዩ፣ ናስር ካብ ናስር ቶሮንቶ። ካብ ቶሮንቶ? ኦኬ፣ ናስር። ኦኬ፣ እቲ ጸገምና እንታይ መሲልካ ናዝ? እቲ ሰምዓኒ ኣለኻ ናዝ ሕጂ? ሰምዓካ ኣለኹ። ያ፣ ጸገምና እንታይ መሲልካ? ሶሪ ትበሃል ቃል ኣይንፈልጣን ኢና። እንታይ ትበሃል? I hope ሶሪ፣ ኦኬ። ሶሪ፣ ሶሪ። I hope ናይ ወዲ በካዶ ክንትተል። Thank you. Thank you. እቲ ሓንቲ ድማ እንታይ መሲልካ? ከም ሰይ ንወስዳ፣ I don't know. Don't ask, don't tell ትብል ቃል ኣላ። So፣ ሕጂ እዚኣ ካብኣ ክንወፅእ ኣይከኣልና። ካንታ don't ask, don't tell ትብል ሲ ካብኣ እንታይ እያ እዚኣ? ትግርኛ ድያ እዛ ቃል? ድሓን፣ ድሓን No, ክዛረብ no፣ ምሳሌ፣ I'm talking in general. ኦኬ። I'm talking in general. Don't ask, don't tell in general. ጽቡቅ ኣላ፣ ኦኬ። ጽቡቅ ኣላ። ኦልራይት፣ ኣነ ስለዚ ይብል። ኦልራይት፣ thank you ናስር። ኦኬ፣ thank you, thank you ናስር። ኦልራይት። ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ ፕሊስ? የስ። መን ክብል? ኣብርሃም። ኣብርሃም፣ ካበይ ትብል ኣለኻ ኣብርሃም ሓውና? ካብ ጀርመን እየ። ካብ ጀርመን፣ ኦኬ። Go ahead፣ ሕቶ ተሊካ። ክቕጽል? ያ። ኣነ ኣብርሃም ኣሚነ በሃል ካብ ጀርመን። ኦኬ፣ ደጊምካ ደዊልካ። ኦልራይት። ዓንተው ሓይለ ኣብ ተዛሪቡ ነይሩ። ኣብ ውሽጢ ዋላ ሓንቲ ናይ ሃይማኖት፣ ናይ ኣውራጃ፣ ናይ ሓደ ፍልልያት የሎን። ሽግር ዘሎ ኣብ ወጻኢ ዘሎ ኢሉ። ኣብ ወጻኢ እቲ ሽግራት ኣሎ። ግን እቲ ህዝቢ ኤርትራ ኣብ ውሽጢ ዘሎ ብዛዕባ ሃይማኖትን ብዛዕባ ኣውራጃን ብዛዕባ ሓደን ክዛረብሲ ብዛዕባ እቲ ናይ ካልእ ሰላማዊ መንገዲ ከማን ክዛረብ ዘይክእል ህዝቢ ብዛዕባ ናይ ሃይማኖትን ናይ ሓደን ክዛረብሲ መሰላት የብሉን። ስለዚ እቲ ብዓብዩ እቲ ኣብዚ ወፃኢ ንገብሮ ዘለና ከምዚ ናይ ሃይማኖት ናይ ኣውራጃ ብጣዕሚ ህዝቢ ኤርትራ ቀደም ኩዒቱ ዝቐበሮ ሕጂ ህይወት ክህብዎ ዝደልዩ ሰባት ብኩሉ ሸነኻት ክንፀጉ ዘለዎም እዩ። ተዘየለ ኦኬ። ህዝቢ ኤርትራ ውሽጢ ዘሎ ግን ትረፍ ብሃይማኖት ክኾንሲ ብዛዕባ ደቁ ሞይቶም፣ ከልቅስን፣ ክበክን ዘይክእለሉ ግዜ እዩ ዘሎ እሞ ኣብዚኣ ቁሩብ ነቲ ህዝቢ ኤርትራ እንተረኣዮ ጽቡቅ እየ በሃላ እየ። Alright, thank you ኣሚነ። ሃሎ፣ ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ ፕሊስ? One more time፣ ኣብ ላይን ዘለኻ መን ክብል? Alright. 88.1 CKD Voice of Eritrea እምበኣር ሕጂ ኣብ ሕቶን ርእይቶን፣ ምስ ኣቶ ኪዳነ ሓጎስ ክንኣቱ መስለኒ። I think ኣቶ ኪዳነ እዚ ሕጂ ክብልዎ ዝጸንሑ ዘለዉ ስቴትመንት እዩ፣ ትምልሰሉ ዘለካ ጉዳይ መስለኒ። እንተ ደኣ ኣለካ ክትምልሰሉ ግን፣ go ahead። ሕቶ ኣይኮነን ነይሩ፣ ስቴትመንት እዩ ነይሩ። እቲ ሓውና ናስር ኢሉ ክልተ ነጥቢ ኣመዝጊቡን don't ask, don't tell ከምዚ ኦኬ። እዚ elephant in the living ኣብ፣ I don't know ብትግርኛ ትርጉም ተሃልይዎ፣ ኣብ ሳሎን ዘሎ ሓርማዝ ኦኬ። ስኒ ሓንሳእ ጽንሓኒ፣ ኣብ ላይን ኣቲኻ ዘለኹ ድሕሪ ኪዳነ ከእትወካ እየ። Go ahead. ኪዳነ ቀጽል ንወዳእ እያ። ርኡይ ጌጋታት እንዳረኣኻ እንድሕር ትም ትብል ኣሊኻ፣ ሃገር የላ ዋላ ሕልና የለ እዩ ድብል ዘሎ ናስር። ሓቁ እዩ። ንጌጋ ከዓ ጌጋ ንበሎ፣ ንሶሪ ከዓ ሶሪ ንበሎ። Exactly. ይኩን እዚ ባህሊ እዚ ሒዝካ እንዳረኣኻ ክፉእ ስቕ ኢልካ እንድሕር ትኸይድ ኣሊኻ፣ ሃገር ዝበሃል ክህልወና ኣይክእልን እዩ። እቲ መልእኽቲ ናይ ናስር ሓቁ እዩ። ኦኬ። እቲ ምግባእ ክንዕረ ከም ሃገር ናብ ሂሊንግ፣ ናብ ምሕዋይ ገጽና ክንከይድ ተኾይንና፣ እዚታት ክልግስ ኣለዎ እሞኒ። የቐንየለይ ናስር። ኦኬ፣ ኣብ ላይን ዘለኻ መን ክብል? ኣብ ወጻእን ኣብ ውሽጥን እቲ ኣበየና ይበዝሕ፣ ስምዒት ናይ ምክፍፋልና፣ ዘይሓድነትና ኣብዚ ደበዝሕ ኣብ ውሽጢ፣ ኣብ ዝሃለወ ሃልዩ ይሃስየና ስለ ዘሎ ንኣርሞ። ኦኬ። እቲ ሓውና ኣብ ውሽጢ ደይ መተንፈሲ ስኢኑ ወይ ካልእ ኣርእስቲ ዓቢጥዎ እዩ እምበር ዘስምዕ ኣሎ። ሓቁ ክኸውን ይኽእል እዩ። ክስቶ ጉጉይ ክስቶ ቁኑዕ ደይኮነሲ ጥራሕ ከመይ ጌርና ሕጂ ንሓድነትና ንሕክሞ? ግርም። ኣብ ወጻኢ ዘለኻ ኣብ ማእከላይ መንግስቲ ምሕደራና፣ ኣካያይዳና ዓማጽ እንድሕር ኮይኑ ናይ ግድነት እዩ፣ ኣውራጃ ድዩ፣ ኩሉ ጉጅላውነት ክለዓል እዩ። እንድሕር ኣካያይዳና ናብ ፍትሒ ገጹ ዝጓዓዝ ኣልዩ ከዓኒ ኣድላይነቱ ይውድእ። ኣነ ኣብ ክልተ ኤርትራውነት እንድሕር ክዋሳእ ክኢለ ኣየድልየንን እዩ ሰረወታይ ክኸውን። ሕጂ እተን ኣውራጃ፣ እተን ቀቢላ፣ እተን ሃይማኖት 1000 ዓመት ገለ ዝገበራ እየን። ናይ ቀደም እየን፣ እሙናት በዓትታት ይበሃላ። እታ ኤርትራ ኢማጂናሪ እያ፣ ኣብ ሓንጎልና እያ ዘለና እምበር ኣይሰራሕናያን። ሕጂ ምሸት ቆልዑ ምስ ክጻወቱ ውዕሉ ምስ ጸልመተ እንታይ ይገብሩ? ገገዛኹም ኪዱ ሓዊ ኣጓጉዱ። ካብ ብሕጂ ኣይንተኣማመንን ማለት እዩ። ኦራይት፣ ኣቶ ስለዚ ኪዳነ። ባህርያዊ ሎያሊቲ ናብቲ ፈርስት ግሩፕ ናህካ ኢኻ ትኸይድ እሞ ንሕጂ ኣሎ ዶ የለ ናይ ኣብሳት ኣይኮንኩን። እዚ ኣድረስ ኣብ ቦትኡ ብግቡእ ክንዛረበሉ ኣለና። ክሎዠር መዕጸዊ ክንገብረሉ ኣለና። ርኽክባት ናይቲ ኤርትራዊ ዜጋ ምሳ መንግስቲ ነንሕድሕዱን እንድሕር ተወሲኑ፣ እቲ ርኽክባት ከኣ ንዝኾነ ጥዑይ ኤርትራዊ መንነት ፕሮሞት ዝገብር ዘሰጋግር እንድሕር ኮይኑ ብኡ ጌርና ኢና ክንሕክሞ ንኺድ። ኦኬ። የቐንየለይ። ኣብ ላይን ዘለኻ መን ክብል? ኣይ፣ ናዝ፣ ኣነ ቅድም ኣቢለ ብዛዕባ እቲ ዶሜስቲክ፣ ሪጅናል፣ ኢንተርናሽናል ዳይመንሽን ገለ ኢለ ሓቲተ ዝነበርኩ ሰብ እየ። ስምዓኒ፣ ናዝ፣ ኣነ እኮ ሓቂ ዘረባ ዲፍራንስ ብዙ እዩ። እሰምዓካ ኣለኹም። For some reason፣ እቲ ኮሚኒኬሽን ጽቡቕ የለን። ሓራይ፣ ሰምዓካ ሕጂ ኸ? ቀጽል እስከ እንደ ቅድም ቅድም ጫውጫው ኣሎ ኣብቲ ባክግራውንድ ናትካ። ኖ፣ ኖ፣ የለን። ኣብዚ ባክያርድ እየ ዘለኹ፣ ኳይት ቦታ ዘሎ። ኮምፒውተርካ ከፊትካ ኣለኻ፣ እቲ ኢንተርነት ንሱ ትሕቶ ምናልባት። ኖ፣ I'm away from Okay, let's hear it. ሕራይ፣ እስከ ቀስ ኢልካ ሓብረኒ። እንታይ ይመስለካ፣ ናት ኣናብባ ገለ ጸገማት ገለ ዘሎ መስለኒ ኣሎ። ሕጂ ቅድሚ ካልኣይ፣ ቅድሚ ሰለስተ ግዜ ገለ ሓደ ርእይቶ ድህብ ዝነበረ ገለ እቲ መንግስቲ ኤርትራ እዩ ዝፈላለ ዘሎ ክብል ከሎ ገለ ሲ ብናተይ ኣረኣእያ ገለ፣ I don't know፣ ምናልባት ሕጂ ኣነ ከም ኣብነት ክጠቕሳ ገለ ዝኽእል፣ እቲ ግርማይ ኣስመሮም ይመስለኒ ኣብ ፌስቲቫል፣ ገለ ገሊኣ ቤተሰባት ኣላ ናብዚ ጓልኩም ሃቡና ኢልካ ገለ እንድሕር ኬድካያ ካበይ ዓድኹም እዩ መጀመርያ ሕቶ ገለ ትመጽእ። ካልእ ገለ ንደቡብ ኣሜሪካ ወላ ስፓኒሽ ክመጽእ ከሎ ግን እዚ ንቡር እዩ ካብ ቀደም። ዳት ሓንሳብ እሞ ሓንሳብ ዳት with the feudal mental state of some of our people, not our government. Our government have nothing to do. In fact, on the opposite side, they try to unite us. ስለዚ ነዛ ረኣያ እዚኣ፣ you know፣ ስቕ ኢለ ክሓልፋ ገለ እዩ ዘለኹም ገለ። ኦኬ። እምበር እታ ቀንዲ ግን ናዝሓወይ ዕድል ከይብካኒ ብዛዕባ እዚ ናይዚ ሳልሕ በላይ ሙማት ገለ መለ ካብዛ ዓለም ብምፍላይ ንሳስ ናይ ብሓቂ ኣሕዚንኒ ገለ። By the way፣ እታ ናይ ገዛ ዋንዳ ዓመልያ ገለ ዝበልኩ ኣነ ከነምጽኣ ኢና፣ ግዲ ይብልካን። ኦኬ። Thank you, thank you. ስቴትመንት ይሂብ ነይሩ ማለት፣ ኣብ ላይን ዘለኻ ሓንሳእ ጽንሓኒ እሞ እቲ ናይ፣ ንምሳሌ፣ ብሓቂ እዩ፣ ናይ ዓሌት፣ ናይ ኣውራጃነት ነይሩ እዩ ቀደም። ጓልኩም ከተመርዕዎ እንተደሊኹም፣ መጀመርያ ትሓቶ ወይ ዓድኻ ኢኻ ትብሎ። ይብለካ ነው። እቲ ኣውራጃ ሰራየ ሓማሴን ኣኮሎግዛይ እኮ ዘይመራርዕሉ ግዜ ነይሩ እዩ። ስለዚ ሲ እቲ መንፈስ ካብ ቀደም ዝነበረ እዩ ዝብል ዘሎ። ስለዚ ሲ እቲ መንፈስ ካብ ቀደም ዝነበረ እዩ ዝብል ዘሎ ስቴትመንት እዩ። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ? ሄሎ። ሄሎ፣ መን ክብል? ተኽለ በል፣ ካብ ካብ ቶሮንቶ። ተኽለ ካብ ቶሮንቶ። ኦኬ፣ ጎ ሄድ። ቀጽል። ቀጽል። ቀጽል፣ ድምፅኻ ግን ትሑት ኣሎ፣ ድሓር ኮምፒውተር ከፊትካ ኣለኻ ትሕታ። ኦኬ። ስቲል ኣይጠፍአትን። ኦኬ። ቀጽል ሕጂ። ያ። ኣይዋ፣ ኣነ እንታይ ነቦ ሰዓረ ክሓቶ። ኣቦ ሰዓረ ከመይ እዮም እዚኦም? እ? ኣቦ ሰዓረ ዝብለካ። ኣቦ ሰዓረ ኪዳነ ሓጎስ ዘይትቀልል እንዳ። ኖ፣ ኖ፣ ሰዓረ ዝብለ። ሰዓረ ደኣ እሞ ጅግና ኮይና ተፈሊጣ እዛ ንእሽተይ ቆልዓ። ኦኬ። ላ፣ ሰዓረ ኢና ኣይዋ፣ እንታይ ክብለካ ደልየ ምስልካ? ክብሎ ደልየ። እዚ ጉዳይ ተጀሚሩ ቶሮንቶ ቅድሚ መብዛሕትኡ ምእታወይ። እንታይ ኢልካ? ቶሮንቶ ጀሚርዎ ድዩ? እዚ ፕሮሰስ እዚ ተጀሚሩ ድዩ? ንጋባእ እዚ ንጋባእ ዝብል? እወ። ንጋባእ ዝብል ቅድሚ 5 ዓመት ተጀሚሩ ነይሩ፣ ኣይደፋኣናሉን። ሕጂ ኸኣ እንህለ ሓደ ወርሑ፣ ሕጂ ካልኣይ ግዜኡ ኪዳነ ሓጎስ መጽእ ኣሎ። ብጽሑፍን ብኻልን ከኣ ምስ ብዙሓት ሰባት ንራኸብ ኣለና። የስ፣ ተጀሚሩ እዩ። እወ፣ ላላ፣ ደሓን። ካላስ፣ ኣብኣ ነይራ ቅድሚ ንሳ ነታ ሓፍተይ እሞ ኖ፣ ማለት ሲ፣ እታ ተግባር ማለት ሲ፣ ሕጂ እቲ ዘረባ ካብዚ ጨዋ ዘረባ እዩ ዝዝረብ ዘሎ፣ ኖ? ለካስ ማንም ሰብ ዝቃወሞ ነዚ የለን፣ ኖ? ድግፎ ተደይኮይኑ። እቲ ምግባእ ክርድኣኩም ዘለዎ፣ ድምፂ ኤርትራ ፖለቲካ መድረኽ ኣይኮነን። እዚ ንግባእ ማለት ናይ ፖለቲካ መድረኽ ኣይኮነን። እዩ። ናይ ኩላህና ብሓንሳእ ሓቢርና ንዘራረብ እያ ትብል። እያ። ኣብ ላዕሊ ከተብጽሕዋ እንድሕር ደሊኹም ንስኹም ባዕልኹም ከተብጽሑዋ ትኽእሉ። ምስ ኪዳነ ዲኹም ትዛረቡ፣ ምስ ገብረ ዲኹም ትዛረቡ፣ ምስ ዓለም ዲኹም ትዛረቡ፣ ምሳይ ዲኹም ትዛረቡ፣ ናታትኩም ጉዳይ ናብ ላዕሊ ከተብጽሕዎ። እዩ። ንሕና መድረኽ ጥራይ ኢና ንኸፍት ዘለና። ኦራይት። ኩሉ ግዜ ጀማሪ ናዝ ኣብ ቶሮንቶ ጀሚሩ ድብል ኣሎ። ወዲ ቶሮንቶ እዩ ተኽለ ኪዳነ። ከምኡ? ክጅምሮ ኣለዎ እምበር ንሱ። መን ክጅምሮ? እሞ እሱ እንድየ ዝብል ዘለኹ ኪዳነ። እሱ ኢና ንብል ዘለና። ኣብነት እሞ ኩነና ንሕና እውን ክንቅጽሎ። እሞ እንህልካ እኮ ኣብነት ኮይኑ ሲ ይዛረብ ኣሎ መጺኡ፣ ስርሑ ገዲፉ። እታ ጉዳይ ተወዲኣ ሕጂስ ግዲ የብልካን። እንድሕር ከምዚኣ ኮይና፣ ጽቡቕ ሓሳብ እያ፣ ክትድገፍ እያ፣ ክትከይድ እያ። ኦኬ። ናልካ እውን ኣብ ከምኡ እያ ዘላ፣ ኣይዞኻ፣ ኣብዚ ከማን ግዲ ደግፍዋ። ታንክ ዩ። ኦኬ፣ ታንክ ዩ። ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ? ሄሎ? ኣብ ላይን ዘለኻ መልሰለይ ባ። ኦራይት። 24 ደቂቃ ኣለና። ኣቶ ኪዳነ፣ ብዙሕ ሕቶን ርእይቶን ኣሎ። ናብኡ ዶ ክንቅጽል ወይስ ኣብ ሕቶታትና ክንኣቱ? መዓት ህዝቢ እዮም ዝድውሉልካ ዘለዉ። እስከ በዚ ንፈትን። ኦኬ፣ ኣብ ላይን ዘለኻ መን ክብል? ተኽለ፣ ተኽለ። ተኽለ፣ ኦኬ፣ ካበይ? ካብ ካሊፎርኒያ። ኦኬ፣ ጎ ሄድ ተኽለ። ኦኬ፣ ኣንተ ተዛሪበ ነይረ። እንታይ ክብሎ ደልየ ዘለኹ ንሓውና ቅድሚ ሕጂ ሰሚዐ ነይረ። ተጋቢእካሲ ምስቲ መንግስቲ ድማ ክንጋባእ ኢና ኢሉ መስለኒ። እንታይ ኢልካ? እስከ ድገማ። ኣብዚ ምግባእ ጌርና ዳሕራይ እውን ምስቲ መንግስቲ ዘሎ፣ ዳሕራይ ዝበሃል ከምኡ ኣይኮነትን። እዚ መድረኽ ክፉት እዩ። ናይ መንግስቲ ኩኑ፣ ናይ ዘይ መንግስቲ ኩኑ መጺኦም ኣብዚ ምግባእ ክሳተፉ፣ እዚኣ እዩ ዝብል ዘሎ ኪዳነ። ዳሕራይ ዝበሃል ዘረባ የለን። ግርም። ኣነ እንታይ ምስለካ ሕጂ ርእይቶ ካብዚ ቅድሚ ሕጂ ሰሚዐ፣ ሕጂ ሰሚዐ፣ ኪዳነ ሓጎስ ብጣዕሚ ሓንቲ ነገር ግን ካባኻ ክመሃራ ዘለዎ እንታይ ዝበልኩ ምስለካ? ናብዚ ኣነ ንዓኻ፣ ኣነ ምምስጋን ኣይፈቱን እየ፣ ግን ከመስግነካ ይደሊ። ኣብቲ ጽሑፍካ ብ1 መስከረም ርእየ ነይረ ትማሊ፣ ንስኻ ዝጸሓፍካዮ መስግን፣ ዋላ ካልኦት፣ ዋላ ነቲ ቁኑዕ ሓደ ሰብ በዚኣ ቁኑዕ ገይሩ፣ በዚኣ ድማ ተጋግዩ ኢልካ ክትፈርዶ ክትክእል ኣለካ። ኩሉ ግዜ ብኣሉታዊ ጥራሕ ክትነቕፎ እንተ ደኣ ኾንካ፣ I don't think so፣ ውጽኢት ክትረክብ ኣይሰርሕን እዩ። ኣነ እዚኣ ኪዳነ ሓጎስ ካባኻ ክመሃር ኣለዎ። ካልእ እታ ቀንዲ ነጥቢ ግን ውደባ የለን። እዞም በዓል ኪዳነ ሓጎስ ወላ ዝኾን፣ I'm sorry፣ ንዕኡ ትንክፎ የለኹም፣ ግን ውደባ የለን፣ ዓቕሚ የለን፣ ክእለት የለን። ናይ ውደባ ክእለት ስለ ዘይብሎም ኣብ ክበጽሕዎ ዝኽእሉ ነገር የለን። እዚኣ ናይ ብሓቂ እሙንተ እያ። ብዛዕባ እቲ ኣብቲ እቶም ዝሓለፉ ክገልጽዎ ዝጸንሑ፣ እቲ ናይ ወገን፣ ናይ ሃይማኖት፣ ናይ ዓሌት፣ ዋ። እዞም ዝመጹ ዘለዉ ስለምንታይ ኣብዚ ሃዲሞም ዝኹሉ ጭንቂ ረኺቦም ንምንታይ ኣብዚ ክኣትዉ ይከኣሉን? ስለምንታይ ኣብዚ ዝመጹ ወገን፣ ሃይማኖት፣ ዓሌት ስለ ዝርእይዎ ጥራሕ እዮም። እዚኣ ወደሓንካ። ኦራይት። ግን ውደባ ክእለት ብቕዓት ስለ ዘየለ፣ እዚ ናይ ምግባእ ዝበሃል፣ I think, you need some help from, you know, Well, let's start from you. The help, let's start from you. ካባኻ ንጀምሮ እቲ ሓገዝ። All right, thank you, ተኽለ። All right, ኣቶ ኪዳነ, what do you have to say? ዋል፣ እቲ ምግባእሲ ኣብ በቦትኡ እንድዩ ከብል፣ ኣብ ቶሮንቶ ንፉዓት ወደብቲ ይህልዎ፣ ነዚ ጉዳይ ዘሳልጡ፣ ኣብ ኦታዋ ውሑዳት ይህልዎ፣ ካብቲ ካብቲ እንዳተለቃቃሕካ ዝካየድ እዩ። ድሓር እቲ ኩሉ ምስ ተዋዳደበ ከዓ ናቱ ተኣሽሙ ክህልዎ እዩ፣ ናቱ ዳይናሚክስ ኣለዎ። ሕጂ፣ ንፈጽሞ፣ ንግበሮ፣ ነለዓዕሎ፣ እዚ ዓይነት ድዩ? ሕጂ I think we're complementing each other. እቲ ምግባ ምስ መሊስካ ኢኻ፣ እቲ ምስ ህዝቢ፣ ምስ መንግስቲ፣ ቅድም እታ ናይ ህዝቢ ተራሲ ተነጺራ እንተኸደት ዝሓሸ ኮይኑ ይስምዓኒ። እቲ ተራ ኤርትራዊ ስኒ ኣነ ባዕለይ ኣብ ሽግር ናይ ሃገር ተሳቲፈ ኣበርኩተይ፣ ኣወፍየ ለውጢ ከምጽእ ኣለኒ ኢሉ ነፍሲ ወከፍና ክብገስ ኣሎ። ኦኬ። ሰብ ኣብ ላይን ክነእቱ እምበር፣ ብመጀመርያ ንስ ዝሓተተ ኣብ መስከረም ጽሑፍ ዝወፀት፣ thank you፣ ዓለም ጎይትኦም ይጽሒፍዋ ዝኾነ ኣነ ብእንግሊዝኛ ጽሒፈ ዝሰደሉ፣ እሱ ግን ጽቡቕ ገይሩ ብትግርኛ ስለ ዘቃምም እዩ። ኦኬ፣ ኣብ ላይን ዘለኻ መን ክብል? ሄሎ፣ ጀማል ይበሃል ካብ ተል ኣቪቭ። ካብ ተል ኣቪቭ? ኦኬ። ከመይ ትኸውን? ጀማል ይበሃል። ክረን ጅረፍ። ድምፅኻ ቁሩብ ሓፍ ኣበላ። ኦኬ፣ ሕጂ ክሰምዕ ኣለኻ? ኦኬ፣ ሕጂ ጽቡቕ ሰምዓካ ኣለኹ ጀማል። ኦኬ፣ ናዚ ቀኒልና፣ ክትገብርዎ ዘለኹም ብጣዕሚ ጽቡቕ መደብ እዩ። ሰምዓኒ ኣለኻ ዲኻ? እወ፣ ሰምዓካ ኣለኹ። ቀጺለ እየ ጽበየካ ዘለኹ። ኦኬ፣ ብጣዕሚ ጽቡቕ መደብ። ንኺዳነ ሓጎስ ከዓ፣ ብጣዕሚ ተባዕ በለለይ። ናይ ብሓቂ፣ ጽቡቕ መደብ ኢኹም ከፊትኩም ዘለኹም። ግን እቲያ ክስታይ ሲ እዞም ገለገለ ኣሕዋት፣ እታ ዝህብዎ ርእይቶ ሲ ምሻለካ ነዊሕ ስለ ዝገበሩ ድዩ ብደገ ዋላ ኣይርዳእካን እዩ። ምክንያቱ 9 ዓመት ኣብ ሰራዊት ነርና ኢና እሞ እዚ ምፍልላይ ኣሎ እዩ። ግን ንኩሉ ኣብ ኤርትራ ኣይዝረበሉን እዩ። ኩሉ ኣብ ትሕቲ ክስታይ ክትዛረብ ኣይትኽእልን ኢኻ ነው። እዚ፣ እቲ ክስታይ ሲ ኣይንሕባእዮ ደኣ። ኣሎ ዝገደደ ካብኡ ኢና ሕጂ ንመጽእ እምበር ኣብ ደገ ደኣ እሞ እንታይ ንፈልጥ? ካብኡ ሕካየት ይመጽእ ኣብቲ ደገ ያ። ዝዛረበሉ ቦታ ዝበሓ ከዓ ትሕቶ ማለት እዩ። እቲ ኣሎ ውሽጢ ዓዲ የለን ኣይንበር። ግን ከምታ ቀዲሙ ዝበለ ሓውና፣ ክውድብ ዝኽእል፣ ከነቓቕሕ ዝኽእል ሰብ ስለ ዘይተረኸበ እዩ ኣብቲ ደገ እምበር። Right. እምበሪ ኣሎ፣ ኣይንሕባእዮ ኣሎ፣ ኣሎ። ኣብ ኤርትራ ሲ ብዓብዪ እኳ ደኣ እቲ ዝዓበየ ደኣ ኣብኡ እዩ ዘሎ። ኣብ ደገ ደኣ እንታይ መስራሕካ ትኸይድ? ኦኬ፣ thank you ጀማል። ኦኬ፣ ኦኬ፣ ጀማል ካብ ቴል ኣቪቭ፣ ብኣንጻሩ ነቲ መልሲ ይህብ ኣሎ። እቲ ምፍልላይ ሲ ካብ ውሽጢ ጀሚሩ፣ ብናቱ ዓይነት ኣረኣእያ ንሕና ካብ ውሽጢ ሒዝናዮ ዝመጻና ናብ ግዳም ንዝርግሖ ኣለና ብል። ንሕና ብወገንና ኣብ ውሽጢ ክወጻእ ዘለና ከዓ ንሕና ኣብዚ ሃለዋ ሃልዩ ጥራሕ ንቃለስ። ያ፣ ስለዚ፣ 10 ደቂቃ እያ፣ ብሕቶን ርእይቶን ጥራይ ክትውዳእ እያ ማለት እዩ በዞም ናይ ሰባት። ኣብ ላይን ዘለኻ መን ክብል? ኣሕመድ። መርሓባ፣ ኣብ ላይን እተካ ዘሎ መን ክብል? ኣሕመድ። ኣሕመድ፣ كيف? ኣይዋ። ካበይ ኢኻ? ኣልሐምዱሊላህ። ደርፉት። ካበይ? ደርፉት ኣልበርታ። ኣልበርታ፣ ኦኬ። ስማዕ የለን ድምፅኻ ግን ቁሩብ ሓፍ ኣበላ። ደርፉት ኣልበርታ። ሰሚዐካ ኣለኹ። Go ahead፣ ኣይዋ። ቀጽል። ወኣነስ እዚ መጋብያ ገልመለቱ ገልመለቱ ንግባእ፣ የለን። ንጋባእ እያ እወ፣ ዘመገብ። ንጋባእ ሲ፣ እንታይ ካ ትጋባእ? ዓዲ ሒዝካ ዳታ ክትጋባእ? ዓዲ ኣቲና ንጋባእ እምበር ኣብ ወጻእ ኮንካ ትጋባእ ኢኻ። እዚ ወጻእ ዘሎ ኣይኣቱን እዩ። እንድዒ ስኻ እምበር ኣነስ ክኣቱ ተስፋ ኣለኒ። ላ፣ ኣይኣቱን እዩ፣ ኣይኣቱን እዩ። ኣነ ክኣቱ እየ። ኣይትኣቱን ኢኻ፣ ተጃቶ ቀደም ይትኣቱ እታ ኮንካ ኢኻ። ዓዲ ኣቲና ነርና ጀብሃ እዋ። እዚ፣ እቲ ጀብሃ ገለመለ ተሪፉ፣ ሕጂ ዓዲ እዩ። እሞ እንታይ ክንገብር ይግባኣና? ሰርሕ። ዋ፣ ንሰርሕ ኣለና። ዓዲ ኸድካ፣ ኣብ ዓዲ ኸድኩም ሰርሑ፣ እሞ። ተገልግሉ። ኦ። እዋ። ካልኣይ ግዜ? ኖ፣ በቃ፣ ሃገር ተነጻ ዘላ እኮ። እንታይ ትብል ኣለኻ? እዋ፣ ሃገር ንሃንጽ ተወዲኡ ዳሕራይ ኮሳን ገናኻ ፓርቲ ክጅመር ከሎ፣ I am the first one፣ ኣነ ናተይ ፓርቲ ክገብር ኣነ። ሕጂ ጀሚርካ ዲኻ ኣብዚ? ወግ፣ ሕጂ ግዜ ይኮነን። ኦኬ። በስ ንጽበየካ ስጋዕ ግዜ እዩ ዝመጽእ። ኩልና እኮ ኢና ብሓንሳብ፣ ኩልና እኮ ብሓንሳብ ኢና ነርና። ተወዲኣ እያ እታ ፊልም፣ እታ ማዕጾ ትዕጸው። በስ። ከላስ። ሕጂ ኣቲና ኢድኩም ሂብኩም ኣብቲ ዘሎ ምስ ህዝቢ ምቅላስ ጥራሕ ተወዲኡ። በቃ ከምኡ ንገብር፣ ጽቡቕ እወ። ትምዕዶ። ኦኬ፣ All right, thank you. ባይ። ባይ። 88.1 ድምፂ ኤርትራ። መሰልኩም ኩሉ ግዜ ዝተሓለወ ርእይቶኹም ንኽትዛረቡ። That's why ከዓ ድምፂ ኤርትራ ወገንን፣ ሸራን ዘይብሉ፣ including መስከረም.net ሓቢርና ንሰርሕ ዘለና። ኣብነት ክንህብ ተደኣ ኮይንና ኩሉ ግዜ ደጊምካ ክንደይ ግዜ ኢኻ ትገልጾ ከይትብሉ ደኣ እምበር፣ ብናተይን ብናይ መስከረም.ነትን ኣብነት ወሲድኩም ከማን ብሓንሳእ ክንሰርሕ ምግባኣና ነይሩ። ብዙሕ ዘየሰርሕ ነገራት ኣብ መንጎና ኣጋጥመና ነይሩ ንዓይ ንመስከረምን፣ ግን ንዕኡ ቆሊሕ ኣይበልናዮ። ነቲ ዘስርሓና ንእሽተይ ኣብነት እንዳወሰድና እንዶ ሕጂ 8 ዓመት ብሓንሳእ ንሰርሕ። እዚ ከም ፓርቲ ኣቋዒምና ነርና ትኸውን፣ I am sure ኣብ ካልእ ላዕሊ ክበጽሕ ምኽኣለ ነይሩ። ግን ንሕና ናይ ፓርቲ ናይ ውድበ ጉዳይ ስለ ዘይብልና በዛ ናይ ድምፂ ኤርትራ ጥራይ ብሓባር ካብ ንሰርሕ ሕጂ 8 ዓመት ኮይኑ። ተቃወምቲ ኸ እዚ ዘይንገብረሉ ምኽንያት ኣሎ ዶ? ዘሎ ኣይመስለንን። ኣቶ ኪዳነ ሓጎስ፣ ንኤርትራ ዓቢ ጸገም ኮይንዋ ዘሎ ክልተ ነገራት ኣሎ። ሕጂ ከም ናይ ውድበ ዓይኒ ኮይንና ዘይንሪኦ፣ ከም ሃገራውያን ኮይንና ኢና ንሪኦ ዘለና። ሓደ ኤትዮ ኤሪትሪያ ኮንፍሊክት ብዓቢኡ ስጋዕ ሕጂ ዓቢ ሽግር ፈጢሩ ኣሎ። እቲ ካልኣይ ከ እገዳ ዝብል። እገዳ ዋላ እኳ ኣብ ኤርትራ ለውጢ ይምጻእ ደኣ እምበር ብቐሊሉ ሽዑ ንሽዑ ዝእለ ኣይኮነን። ምእንቲ እዚ ክልቲአን ተተሓዛ ጉዳየን ኤትዮ ኤሪትሪያ ኮንፍሊክት ዋላ እንተተፈትሐ እቲ ሳንክሽን ከይተላዕለ ኤርትራ ንቕድሚት ክትከይድ ኣይትኽእልን እያ። እቲ ሳንክሽን እንተልገስዎ ናይ ኤርትራን ናይ ኢትዮጵያን ሽግር ከይተፈትሐ ሳንክሽን ምንም ትርጉም ክህብ ኣይክእልን እዩ። ብዛዕባ እዚ ርእይቶኻ እንታይ እዩ? ወል እገዳ እታ ዝቐለለት እያ። ብሓንቲ መዓልቲ፣ ብሓንቲ ውሳኔ ናይ UN፣ ብሓንቲ ኣኼባ ክትፍታሕ ትኽእል እያ። ንሱ ኸኣ ምስ ምምስራት ቅዋማዊት ኤርትራ ኣብኣ ከላ ትበንን እያ እታ እገዳ። ሕጂ እቲ ኢትዮ ኤርትራን ኮንፍሊክት ግን ብሓደ ኣኼባ፣ ብሓደ ኣዋጅ፣ ብሓደ ወለዶ እውን ዘይክፍታሕ ይኽእል እዩ። ሕጂ እታ መሰረታዊት ነገር ግን ምምስራት ቅዋማዊት ኤርትራ እያ። ምኽንያቱ ናይ እገዳ ሓደ ካብቲ ቀንዲ ምኽኒት ዋላ በሎ፣ ዋላ ምኽንያት በሎ፣ ምኽኑይ ይኹን ዘይምኽኑይ፣ እዚ መንግስቲ እዚ ዕዋላ መንግስቲ እዩ። እዚ መንግስቲ እዚ ሓንሳእ። ምስ ሸባብ ምስ ገለ ከይዲ፣ እዚ መንግስቲ እዚ ስቴቢሊቲ ከልዩ ኣብ ርግኣት፣ ናይ ርግኣት ሽግር እዩ ቀርኒ ኣፍሪቃ። እዚ መንግስቲ እዚ ከምዚ እዩ። እቲ ክስታቱ ገሊኡ ሓቂ ህልዎ፣ ገሊኡ ከማን ናይ በዓል ኢትዮጵያ ውዲት እዩ እቲ እገዳ። ካብ እጋድ ስሒቡ ብድኽመቱ፣ ካብ ኣፍሪቃዊ ሓድነት ስሒቡ ብድኽመቱ፣ ኣብ ኢጋድ ቅድም የዕውትዋ ኮረር ኣቢሎም ካብ ኢጋድ ናብ ኣፍሪቃ ሓድነት የምጽዋ፣ ካብ ኣፍሪቃ ሓድነት ናብ UN የሰጋግርዋ። ሕጂ እዚ ኣብቲ ዲፕሎማስያዊ ጸወታታት ናቱ ጉድለት ኣሎ፣ ናቱ ድኽመት ኣሎ። ምኽንያቱ እዚ ዓብዪ ኣርእስቲ እዩ። ግን ኣቶ ኪዳነ፣ ቀዋሚ ሽግር ኣይኮነን፣ እዚ ግዝያዊ ሽግር እዩ። ሓንሳእ ኪዳነ፣ ቀልጢፍካ ዝፍታሕ። ኪዳነ፣ ሓንሳእ። ናይዚ ዘሎ ስርዓት ዘሎ ጌጋታት ኣይኮንኩን ዝዛረብ ዘለኹ ኣነ። Future of Eritrea ብዛዕባ እዚ ሕጂ ከምዚ ዘላቶ ሕጂ እንተ ደኣ ኣብ ኤርትራ ለውጢ መጺኡ እንታይ ክንገብር ኣለና እየ ዝብል ዘለኹ ኣነ። እሞ ኢለካ እንደ ኢትዮ ኤርትራ ስኒ ዳርጋ፣ እቲ ውዕል ሕድር፣ ውዕል ሕድር፣ ውዕል ሕድር፣ ውዕል ሕድር ኤርትራ ናጽነት ዋላ ናይ ኢትዮጵያ ፈሊጣውያን ሕጂ፣ እቲ ሕቶ ኤርትራ እንዳተዋሕጠሎም፣ እንዳተዋሕጠሎም ከይዱ እዩ። ብዋጋና፣ ብዋጋ ክሳራ፣ ናይ ምዕባለ ክሳራ ናይ ኤርትራ፣ ናይ ሓድነት ክሳራ ናይ ኤርትራ፣ ብዋጋ መንእሰይ ኤርትራ ኮይኑ እምበር፣ ሕጂ እኮ መብዛሕትኦም ኢትዮጵያውያን ንኤርትራ ገዚኦም ኣይፈልጡን እዮም። መብዛሕትኦም ኤርትራውያን ከዓ ብኢትዮጵያ ተገዚኦም ኣይፈልጡን እዮም። እቲ ነጻነት ኤርትራ ዲፋክቶ ተረጋጊጹ እዩ። ሕጂ ኣድልዩ ዘሎ ብዓበይቲ መጽናዕትታት ኢትዮ ኤርትራ፣ ከመይ ገይሩ ንሓዋሩ ንድሕሪ ሕጂ ካብ ኢትዮጵያ ንኤርትራ ገጹ ናይ ምውራር ኣንፈት፣ ከመይ የቋርጽ? ኤርትራን ኢትዮጵያን ከኣ ከመይ ገይረን ስትራቴጂያዊ መሓዙት ኮይነን ብሓንሳእ ክዓብያ ክምዕብላ ከም ጎረባብቲ ሃገራት ኮይነን ተኸባቢረን ናጽነት ኤርትራ ተኸቢሩ፣ ከመይ ጌርካ፣ ብሓባር ትሰርሕ ምስ ተኸባቢ ሃገር ናብ ስታት እዩ። እቲ ናህና ምሕደራ ድሕሪ ናጽነት ድመጸ ግን ንኸምዚ ክርኢ ይክእልን እዩ። ናይ ንእሽተይ ሃገር ናይ ዓባይ ሃገር ተራ ክጻወት ፈቲኑ። ኢትዮጵያ ኸዓ ብወያነ ትምራሕ ስለ ዝጸንሐት ከዓኒ ዓባይ ሃገር ናይ ንእሽተይ፣ ብጣዕሚ ዝተመሳቐለ ነገር እዩ እዚ ኢትዮ ኤርትራ። መዓት ዋህማዊ ታሽምታት ኣለዎ። ብዙሕ መጻሕፍትታት ክጸሓፈሉ ኣለዎ። ንኤሊት ኢትዮጵያ ዋላ ሓንቲ ረባሕኩምን ንኤርትራ ክትሕዙ ዝገበርኩሞ ፈተነታት ተባሂሉ እቲ ህዝቢ ኢትዮጵያ ድሕሪ ሕጂ ንነጻ ኤርትራ ከም ሓንቲ ዝቐረበት ናባና ሃገር ከም ብናጽነት ኣሚንና ከመይ ጌርና ንኸይድ ከም ዝብሎም ምግባር እዩ። ኣብ መንጎ ኤሊት ኢትዮጵያን ኣብ መንጎ ህዝቢ ኢትዮጵያን ክትዓርድ ኣለዋ ኤርትራ። ኤርትራ ዕጫ ናይ ሓደ ቆልዓ ኣብ ሓደ ስድራ ቤት ኣቦኡን ኣዲኡን ዋሎታት ነታ ስድራ ቤት ግን ባዕሉ ብንእሽትሉ ከሎ ወይ ብንእሽትላ ከላ ትእክባ። እዚ ዕጫ እዚ ይበጽሕ እዋን ኤርትራ። ብጣዕሚ ዝተረግመ ዕጫ እዩ። ሕጂ እዚ ናይ ሓሰብቲ ዕማም እዩ። ናይ ህልኽ፣ ናይ ቂመኛታት፣ ናይ ብሓጺር ዝርእዩ ኣይኮነን። መፍቶ ኢትዮጵያ ክንከውን ኢና። ከምኡ እንድሕር ኮይኑ፣ እዚ ናይ ብሓቂ ሓሰብ ኤርትራ ክትመርሓ ኣለዋ ንኢትዮጵያ። ብወተሃደር ኣይኮነን፣ ብቁጠባ ኣይኮነን። ህዝብና ገዲም ህዝቢ እዩ። ኢትዮጵያ ናህና ኦፍሾት እያ። ስለዚ እዚ ክረጋገጽ ኣለዎ ብታሪክ፣ ብመጻሕፍቲ፣ ብተዋስኦታት ድዩ፣ ብሓቅታት ድዩ፣ እዚ ክረጋገጽ ኣለዎ ብታሪክ። ልክዕ ከምዚ ዋል ናካል ኣብነታት ክኸድ ኣይደልን እየ። እዚ ገዲም ህዝቢ እዚ ዝያዳ ዝኾነ ይኹን ኣብ ቀርኒ ኣፍሪቃ ሓድሽ መንግስቲ፣ ሓድሽ ስርዓት፣ ዘመናዊ መንግስቲ፣ ዘመናዊ ስርዓት ክገብር ዓቕሚ ኣለዎ። ነዚኣ ክንበቕዓ ኣለና። ናህና እዩ፣ ናህና ናይ ህዝቢ ኤርትራ። እዚ ጻዋዒት እዚ ዋላ ዝንጋባእ ንብሎ ዘለና ናይ ሰብ ሓቦ፣ ናይ ሰብ ሓሰኻ፣ ናይ ሓርበኛታት፣ ናይ ብሕሰም ህዝቦም ዝሓስቡ ሰባት እዩ። ናይ ህልኽ ኣይኮነን። ዓቢ ጸዋዒት እዚ ክንበቕዖ ኸ ኣለና። ብብቕዓትና ኸ ከነረጋግጾ ኣለና። እቶም ደቂ ሓበሻ፣ እቶም ደቂ ህዝቢ፣ እቶም ደቂ ውርሻ ክሓፍሩ ኣለዎም። በዚ ንኤርትራ ዘጋጥማ ዘሎ ኩነታት ብሰንኪ ገብረናሲ፣ ብሰንኪ ኢሳያስ ኢልካ ክትድቅስ ሕፍረት እዩ። ክቡር ሰብ ኢኻ ዝሓፍር፣ ዘይክቡር ኣይሓፍርን እዩ። ሕጂ ህዝብና ሓፊሩ ኣሎ፣ ቀልጢፍና ክንረድኦ ኣለና። እዚ ወደ ሓንካ። የቐንየለይ። ዌልካም። ብሓጺሩ ዳርጋ በዚኣ ጌርካ ትውድእ ኣለኻ ማለት እዩ። ምኽንያቱ ኣብ 7 ደቂቕ ስለ ዝተረፈና፣ ሕቶን ርእይቶን ዘለኩም ሰባት፣ please, I will give you 2 more minutes, call us, otherwise መደምደምታ ናብ ኣቶ ኪዳነ ሓጎስ ክነኣቱ ኢና ማለት እዩ። I will be back in 1 minute. 88 ድምፂ ኤርትራ ነጥቢ ሓደ። Okay, let's try one person then. ኦኬ፣ ኣብ ላይን ዘለኻ ናይ መጨረሻ ሓታታይ መን ክብል? ኣነ ተኽለ። ተኽለ። ዕድለኛ መጨረሻ እዚኣ ኣቲኻ ኣለኻ። Go ahead. ያ፣ ናይ ኪዳነ ሓጎስ እንታይ ይመስለካ? ሓንቲ ክብላ ዝደሊ ዕዋላ መንግስቲ ዶ ከምዚ እንዳበልካ እንዳተፃረፍካ ናይ ምግባእ ኣብዚኣ ዶ ሓንሳእ ዶ ክእርመካ? ሓንሳእ። እታ ዘረባ ከምኣ ኣይኮነትን፣ ናይ ኪዳነ ቃል ኣይኮነትን። እቶም ኣብ ኢጋድን ኣብ UN ዝነበሩ ከምዚ ኢሎም ሓቅን ዘይሓቅን መሲሎም ንኤርትራ ኮኒኖማ እዩ ዝብል ዘሎ። ወላ ሓንቲ ነጥቢ ሓንቲ ነጥቢ ዝበልዎ እየ ዝብለካ ዘለኹ። ገሊኡ ምኽኑይ፣ ገሊኡ ዘይምኽኑይ ከኣ ኢለ። እሳ እዩ ዝብል ዘሎ። ንሱ ይኮነን ዝዛረብ ሓንቲ ዘሎ። ነጥበይ ክመጽእ እንታይ እዩ? እታ ሓንቲ ዝበላ፣ እታ ናይ ወያነ ኢድ ኣለዎም ገለ ዝበላ ሓቂ እንድያ። እታ ሓንቲ ነጥቢ ንዓይ ግን ተገድሰኒ እንታይ እያ? ኤርትራ ከም ስትራቴጂያዊ ኣቀማምጣ ዘለዋ ሃገር ወረራ እንተመጺዋ፣ ብሕጂ እውን ክመጽኣ ስለ ዝኽእል፣ ዋላ ብኤሽያ ይኹን ዋላ ብኣፍሪቃ፣ እታ ቀንዲ ነታ ሃገር ክከላኸለላ ዝኽእል፣ ኣነ ከም መረኣየ መተይ፣ እዚ ዘሎ መንግስቲ እዩ። እዞም ኣብ ወጻኢ ዘለና ሓንቲ ክንገብር ከም ዘይንኽእል፣ እቲ ዓቕምና ስለ ዘፍልጦ፣ ነዚኣ ከመይ ክምልሳ ይኽእል? ኦኬ። ታንክ ዩ ተኽለ። ፍርቂ ቢልዮን ኣዋፂኡ። መልሰሉ። ኣብ ወጻኢ ናይ ወጻኢ ህዝቢ እኮ እዩ ፍርቂ ቢልዮን ኣዋፂኡ። ኢሳያስ መፂኡ የቐንየልና፣ 400 ሚልዮን ሂብኩም ኢሉ። ሕጂ ግደፍዎ፣ ንህዝቢ ኤርትራ ናይ ወጻኢ፣ ናይ ደገ፣ ናይ ዝኾነ መንግስቲ ብኤርትራ ዘሎ ንሃገረ ኤርትራ ክከላኸለላ እዩ። ፒሪየድ። ክስቶ ስለ ዝኾነ ገለ ኣይኮነን። ነጻ ሃገር እያ፣ መንግስቲ ኣሎ። ዝኾነ ኤርትራዊ ከዓ ንናጽነቱ ክውፈየላ እዩ። ስለዚ ኣሕዋትና ሰዊእና ኢና ኣምጺናዮ። ነቲ ሃገር ንውሱናት ሰባት እዚኦም እዮም ዝከላኸሉልና ኣይንብልን ኢና። ኦኬ፣ ብሓጺሩ ኩሉ ህዝቢ ኤርትራ ኣብ ዘለዎ ቦታ ኮይኑ ክከላኸለላ ኣለዎ ንኤርትራ፣ which is common normal እዩ። ኣቶ ኪዳነ፣ ኣብዚኣ ንውድእ ኣለና። ምናልባት ከተመሓላልፎ ትደሊ መልእኽቲ ተሃልዩ። እዚ ጸዋዒት ናይ ንጋባእ መዓስ ሕጂ፣ ንነፍሲ ወከፍ ሰብ እዩ እቲ ጸዋዒት። እዚ ጸዋዒት እዚ ናይ ከምቲ ኣንተበይ ዝበልኮ ናይ ብሓቂ ናይ ህዝቦም ሕሰም ናይ ዘሳቐዮም ዘሰንበዶም ሰባት እዩ። ብብቕዓትና ኢና ኸዓ ከነማልኦ ንኽእል። ተሰባቢርና ስለ ዝጸናሕና ኸዓ ብሓንሳእ ክዓቢ ክኢሉኒ፣ ቀስ ኢሉ ክዓቢ እዩ። እሞ ናይቶም ውፉያት ተራ፣ ናይቶም ሰብ ሓሰኻ ተራ፣ ናይቶም ሓርበኛታት ተራ እዩ። ቀስ ኢሉ፣ ቀስ እንዳበለ፣ ቀስ እንዳበለ፣ ቀስ ኢሉ ግን ብርግጽ ክዓቢ ዘለዎ እዩ። ካልእ ኸዓ ዘይተርፈካ ጋሻስ ኣጥቢቕካ ሰዓሞ። ኣጥቢቕካ ሰዓሞ ይበሃል። በየን ጌርና ደኣ ሃገር ክንሃንጽ እንተደይ ተጋቢእና? እዚ እኮ ሓደን መተካእታን ዘይብሉን እዩ። ካብ ደማዊ ምትሕልላፍ ስልጣን ናብ ሰላማዊ ምትሕልላፍ ስልጣን፣ ካብ ጉጅላዊ ኣከያይዳ ናብ ትካላዊ ኣከያይዳ፣ ካብ እምነት ዝጎደሎ ሃገርነት ናብ ምትእምማን፣ ብጥዑይ ባህሊ፣ ብጥዑይ ሲቪካዊ መንፈስ በተሓላላይ ናብዚ ገጹ ንድፋእዮ ርኽክብና። እቲ ዘሎ ፍልልያትና ግዝያዊ እዩ፣ ከሰንብደና የብሉን። ብፍልልይና እንድሕር ቀጺልና ናብ ጥፍኣትና እዩ፣ ኩላህና ኢና ንኸስር። ስለዚ እቲ ኩላህና ንዓብየሉ ንህዝቢ ኤርትራ ብዕብየቱ ንጸውዓዮ፣ ብድኽመቱ ይንእተዎ። Okay. Thank you very much ኣቶ ኪዳነ ሓጎስ። ሓደ ሰብ ድውል ኣሎ፣ ዕድል ኣላትካ ዶ ክህቦ? ኣነ ኣለኒ ኩሉ ግዜ 24 ሰዓት ዕድል ኣለኒ። ፈሊጥልካ፣ ኣነ ኸዓ 20 ሰከንድ እያ ዕድል ደላኒ። ሃሎ፣ መን ክብል ኣብ ላይን ደላ? ኣነ ተኽለ እንደገና ማለት ኦኬ፣ ግዜ የብለይ፣ መወዳእታ ሕጂ። ሓንቲ ንእሽተይ ሕቶ ኮይና ቀጽላ። ግን ሕቶ ኣይኮነትን። ርእይቶ እያ ናተይ። በግበል ተብትባ። ቀጽል። እንታ ኮምፒውተር ከፊትካ ስለ ዘለኻ ዝዛረቦ ዘለኹ ትሰምዕ ኣለኻ። እንታይ ክብል ደሊ ምስለካ? ማለት ሲ ርእይቶ ዶ ስላሲ ካብቲ ርእሲ ወጻኢ ገለ ዝዛረቡ ስለ ዘለዉ፣ ማለት ሲ ኣብ ቅድሚ ኣብቲ ሕቶ ምእታዎም ሲ እቲ ኣርእስቲ ቀሰ ኢሎም ከም ሰምዕዎ እሞ ብኡ ተመርኪሶም ከዓ ሕቶ እንተ ደኣ ሓቱ ጽቡቕ ነይሩ። እንተ ደይኮይኑ ካብ ርእሲ ወፀኢ እንዳሓተቱ፣ እዚኣ ቁሩብ እታ ሽም ግዜ ትቐትል ኣላ ክብለካ ኢለ እየ። ካልእ Thank you, thank you። እዚ ፍሉጥ እዩ፣ ለሚድናዮ፣ እንታይ ክንገብር፣ ጽቡቕ ኣለኻ። እቲ ዝበሃል ዘሎ ክስማዕ ኣለዎ። እንታይ ተባሂሉ ክትርዳእ ኣለካ። ሰሚዕካ ምምላስ ዝበለጸ። ጸገም ዘለና ኣብ ገዝኦም ኮይኖም ሕቶ የምጽኡ፣ እንተ ደኣ ሓደ ሰብ ክመጽእ ተባሂሉ ከይሰምዑ ከለዉ። ዩ ኣር ራይት፣ ጽቡቕ ኣለኻ። ዳግም ኣብ ሰብ ኣይኮንካን ክትርኢ ዘለካ። ያ። እቲ ሓሳብ እንታይ፣ ኣብ ሓሳብ ራይት። መንግስትና Thank you። እንታይ ትብል ኪዳነ? ሶሪ፣ ቀጽል፣ ቀጽል። ወዲና ኢና ሕጂ፣ ኦኬ፣ እሞ የቐንየልና፣ የቐንየልና። የቐንየልና። ክቡራን ሰማዕትና፣ ናይ ሎሚ ምሸት መደብና ምስ ኣቶ ኪዳነ ኣብዚ ክውዳእ ከሎ፣ Book Need to be Read፣ ሓንቲ ናይ ዶክተር ሕሩይ ባይሩ ትወጽእ ኣላ፣ Eritrea Conflict and Reason ትብል። ንዝመጽእ ዘሎ ሰንበት ኣቐዲመ ከም ዝገለጽኩ፣ እቲ፣ ቅድሚ መገሻይ ማለት እዩ፣ ክገይሽ እየ። By the way፣ ሎሚ ኢና ንሕና ናይ ነጻነት በዓል ኣብዚ ነኽብሮ፣ ኣብ ሃሊፋክስ። ሕቆይ ተደኣ ክኢለ ክስዕስዕ ክሓድር እየ። ቀጺለ ኸዓ ዕድለኛ እየ፣ ካልኣይ ግዜ ኸዓ ኣብ ቶሮንቶ ኸዓ 30 ኸዓ ክስዕስዕ እየ ማለት እዩ፣ ነጻነት ክልተ ግዜ ክስዕስዕ እየ ማለት እዩ። ዝኾነ ኮይኑ ናይ ዶክተር ሕሩይ ባይሩ፣ Eritrean Ethio Conflict Within Them ትብል መጽሓፍ ሕጂ ብዚ ሜይ እዚ ክትወጽእ እያ፣ ተኸታተልዋ። ናይ ዘርኡ መጽሓፍ እውን ከምኡ ክትወጽእ እያ። ሕጂ ኸዓ ብሓውና ግርማይ ካሕሳይ ዝበሃል ፖየም፣ very fantastic poem፣ ኣነ እታ ፓርሻሊ ርእየያ ዝሰደደለይ ብጣዕሚ ዘድንቕ ፖየም ብዛዕባ ናይ ሕሉፍ ጀጋኑ ናይ ኤርትራ ትዛረብ ክወጻ እየን። ጽባሕ ሰንበት ኣብርሃም ተኽለ እቲ ጅግና መን እዩ? እንታዋይ እዩ? ስርሑን ቅይኡን ትፈልጡ ከም በዓል ሕድራይ ዝኣመስኩም ከም በዓል ገረዝግሄር ኣቲኹም ምስክርነት ክትህቡ ከለኹም እዛ ጽሕፍቲ ኸዓ ሽዑ ከነንብባ ኢና። የቐንየልና። ጽቡቕ ምሸት። 88.1 CKDU Voice of Eritrea። ጽቡቕ ለይቲ። ቻው ኪዳነ። Every week, CKDU is proud to host Youth Now, an open panel for youth at risk that seeks to help foster growth and understanding. Sobaz Ben